ስደተኛታት ኣብ ዝነብሩሉ ኣከባቢ ዕዉታት ንክኾኑ ዝሕግዞም ሓበሬታታት፣ ምድህሳስ ናይ ምውህሃድ መደባትን ካልእ ኣገዳሲ ዛዕባታትን ዝሓቖፈ ዝኾነ ፖለቲካውን ሃይማኖታውን ዝንባለ ዘይብሉ ትሕዝቶታት ይቐርብ። ኣብዚ ቅንያት እዚ ብፖለቲካውያን ሰልፍታት ስዊዘርላንድን ዝቐርብ ዘሎ ኣብ ሕቶ ዕቑባ ኤርትራውያን ዘተኮረ ክትዓት ናይ ሎሚ ቀንዲ ዛዕባና ኮይኑ ኣሎ። ኣቐዲምና ግን ዝሓለፈ ሰሙን ብፕረሲደንት ከተማ ዙሪክ ተመሪሑ ንስደተኛታት ንምሕጋዝ ንዝግበር ጻዕሪ ብዝምልከት ዝቐረበ ጋዜጣዊ መግለጺ ዝምልከት ትሕዝቶ ኣዳሊና ኣለና። ምክትታልኩም ብኽብሪ ንዕድም። ዝኸበርኩም ሰማዕትና፣ ከምቲ ኣቐድም ኣቢልና ክንሕብሮ ዝጸናሕና፣ ዝተፈላለየ ትሕዝቶታት መደባት ሬድዮ ብርሃን ሒዝና ኣብ መስመር ተረኺብና ኣለና። ከምቲ ኣቐድም ኣቢልና ዝሓበርናኩም፣ መደባት ሬድዮ ብርሃን ኣብ ዝተፈላለየ ኣጋጣሚታት ንኢንተግሬሽን ዝምልከቱ ትሕዝቶታት ኣብ ምቕራብ እዩ ዝነጥፍ። ብኤርትራውያን ንኤርትራውያን ከኣ የዳሉ። እዚ መደባት እዚ ብምሉኡ ንኢንተግሬሽን ዝምልከት መደባት እዩ። ከምቲ ኣቐዲምና ዝሓበርናኩም፣ ዝኾነ ፖለቲካዊ ይኹን ሃይማኖታዊ ትሕዝቶታት ዘለዎ መደባት ኣይነቕርብን ኢና። ኤርትራውያን ኣብ ዘለዉ ኣከባቢ ከመይ ገይሮም ኢንተግሬት ከም ዝገብሩ፣ ከመይ ገይሮም እዮም ንዝተፈላለየ ኣብ ከባቢኦም ከጋጥሞም ዝኽእል ሽግራት ክብድህዎ ዝኽእሉ ዘርእስቶም ትሕዝቶታት ኢና ነቕርብ። ስለዚ ኣብ ዝተፈላለየ ኣከባቢታት እትርከቡ ሰማዕትና እውን ኣብዚ ተሳትፎኹም ምሳና ከተረጋግጹ ከም እትኽእሉ ብኽብሪ እናዓደምና፣ ናብቲ ንሎሚ ዘዳለናዮ ትሕዝቶታት ከነብለኩም ኢና። ሕጅሲ በዚሑ ዶ ሸይሸይ ይኣክል ዶ ትዕግስቲ ገይረየ ካብ መጠን ንላዕሊ ሕጂ ግን እንድዕለይ ጸርጸሪ ፍቕረይ ተጠንቀቒ ጥንቀቒ ዳበሊ ናይ ልበይ ከይገልጸልኪ ሓሞተይ ቀጢኑ ድሕሬኺ ግን ይዛረብ ጌርክኒ ምኒኑ ድሌት ናቱ ክፍጽም እቲ ሕቖይ ጎቢጡ ብዘይ ምስጋና ወዲ ጸጉረይ ተለዊጡ ሕጂ ግን መሪሩኒ በዚሑ እምብዛ ሓቀየ መን ይፈቱ ዘይሓዊ ቃንዛ። ከማኽሞ ከይበሎ ባዕሉ ዝጽላእ ወርቂ ምንጻፍ ንዘንጸፈዶ ንዘንጸፈዶ ሓጎዛ ክላእ ላሎ ላላይ ቃላት ክደግሞ ዕድመይ ተፋሪቑ። ሃቢ ሕተት ክብል መልሲ ሃቢ ሙሉእ ክብል ዓማቲተይ ነቒሑ ዓይነይ ተኸፊቱሉ። ኣብ ዘለና ኣሊና ተራኽብና ተዘርዚሩ ብዘይውዳእ ፈትሊ ሓደ ኹን ኢልክና ሰቲናዮ ተመኒኻ ዘይርከብ ማይ ፍቕሪ ስቓይ ተፈቲና ተሰኪምና ንዘለኣለም ዘይወርድ ሕድሪ ከም ሓደ ክንሓስብ ከም ሓደ ክንሰርሕ እትገብሪ ኣለናልኪ ሃገረይ ክበሪ ኣብቲ ሕማቕ ግዜ ኣብቲ ጸገም ኣብቲ እዋን ሓሳረ መከራ ኣብቲ ግዜ ሰላም ኣብቲ ራህዋ ኣብቲ ጠሊ ኣብ ሩብ ኣዝመራ ኣብ ዘለኹልየ ኣላትኒ ብመንፈሳ እተማሙቕ ስድራ ይሕዘምጥዓም ግዜ ይቕረብ ይርሓቕ ኣብ ዝኾነ ስፍራ መንፈስ ካሎ ህዝብና ኤሪትራ ኣብ ጅግንነት ኣብ ግንባር ዘለኹም ኣብ ማዓስከር ኣብ ድባዕ ዘለኹም ኣብ ከተማ ኣብ ገጠር ዘለኹም ኣብ ወፃኢ ኣብ ስደት ዘለኹም ኣብ ኢትዮጵያ ትገፍዑ ዘለኹም ብቕንኡ ኣብ ማዕዩር ዘለኹም ንግዒ ኤሪትራ ልበይ ቀልበይ ኮይኑ ምሳኹም ይመስገኖ ምፍጣረይ ካባኹም ፍቕሪ ዶ ክብለኩም ኣቤት በሉ ጽንዓት ክሰምየኩም ኣቤት በሉ ንሒለ የሰምየኩም ኣቤት በሉ ጅግንነት ክብለኩም ኣቤት በሉ ልግሲ ዶ ክብለኩም ኣቤት በሉ ሓቂ እንተበልኩኹም ኣቤት በሉ ኤረይ ደ ይብለኩም ኤርትራ ክብለኩም ክንዲ ኩሉ ትርጉም መንነትና ብተቕልሎ። ኣብ ዘለና ኣሊና ተራኽብና ተዘርዚሩ ብዘይውዳእ ፈትሊ ሓደ ኹን ኢልክና ሰቲናዮ ተመኒኻ ዘይርከብ ማይ ፍቕሪ ስቓይ ተፈቲና ተሰኪምና ንዘለኣለም ዘይወርድ ሕድሪ ከም ሓደ ክንሓስብ ከም ሓደ ክንሰርሕ እትገብሪ ኣለናልኪ ሃገረይ ክበሪ ኣብቲ ሕማቕ ግዜ ኣብቲ ጸገም ኣብቲ እዋን ሓሳረ መከራ ኣብቲ ግዜ ሰላም ኣብቲ ራህዋ ኣብቲ ጠሊ ኣብ ሎሞ ኣዝመራ ኣብ ዝኸድኩ ኸይደ ኣላትኒ ብመንፈሳ እተማሙቕ ስድራ ይሕዘምጥዓም ግዜ ይቕረብ ይርሓቕ ኣብ ዝኾነ ስፍራ መንፈስ ካሎ ህዝብና ኤሪትራ ሰብ ቀረበ ኢሎሞ ንፈጣሪ ካብ ንኣምኖ ሓለወና እምበሪ ንጸላእስ ፈጢርካ ኢኻ በትሪ ጥልመት ስንቁብ ንጹህ ክቡራት ሰማዕትና፣ ብዕለት 23 ጥሪ 2017 ብፕረዚደንት ከተማ ዙሪክ ወይዘሮ ኮሪን ማውኽ ዝምራሕ ስደተኛታት ንምድጋፍ ብዛዕባ ዝግበር ዘሎ ወፍሪ ዝምልከት ጋዜጣዊ ዋዕላ ተገይሩ ነይሩ። ካብዚ ስዒቡ ትሕዝቶ እቲ ዋዕላ ክቐርብ እዩ። ፈለማ እምበኣር ፕረዚደንት ከተማ ዙሪክ ዘስማዓቶ ቃል ናባኹም ክነብሎ። Asylsuchenden in der Schweiz wie an vielen Orten in Europa markant angestiegen. Die Stadt Zürich hat im Herbst 2015, also vor gut einem Jahr, ein flüchtlingspolitisches Aktionsprogramm lanciert, das über die reguläre Flüchtlings- und Integrationspolitik hinausgeht. Wir haben darüber letztmals im Mai 2016 informiert. Das Flüchtlingsthema macht in den letzten Monaten, das beobachten wir alle, zwar wieder weniger Schlagzeilen, aber die Situation ist nach wie vor herausfordernd. Sie erinnern sich mit mir an die schrecklichen Bilder kurz vor Weihnachten von der Zerstörung Aleppos. Die Vertreibungen in Krisengebieten dauern an und es ist bei uns kalt und wir wissen aber auch, dass es da, wo Flüchtlinge in Zelten untergebracht sind, ebenso kalt ist. Also die Krise dauert an. Viele Städte und Gemeinden in der Schweiz und in ganz Europa sind gefordert. Während es 2015 vor allem um die Aufnahme und die Unterbringung innerhalb sehr kurzer Frist ging, ist heute die Integration unsere zentrale Herausforderung. Die Städte übernehmen da eine ganz besondere Funktion. An einer Konferenz von europäischen Stadtpräsidentinnen und Stadtpräsidenten, wobei die außerhalb der Schweiz dann meistens Bürgermeister und Bürgermeisterin heißen, durfte ich im Vatikan an einer Konferenz teilnehmen, zu der der Papst eingeladen hatte. Da waren etwa 70 Bürgermeisterinnen und Bürgermeister aus ganz Europa anwesend und es war eindrücklich, wie sie sich solidarisch zeigten und mit großem Engagement für die Aufnahme und die Integration der Flüchtlinge einsetzen, wobei ich ergänzen muss, die Situation der Städte, das hat sich eindrücklich gezeigt, ist extrem unterschiedlich. Also die Situation des Bürgermeisters von Lesbos, der da auch anwesend war, oder der Bürgermeister von Palermo, ist eine völlig andere als die, die wir hier haben von den Herausforderungen her. Dem Stadtrat ist es ein Anliegen, Sie und die Öffentlichkeit regelmäßig zu informieren über den Stand unserer Arbeiten und auch über die anstehenden Vorhaben zu informieren. ሓጺር ቃል ፕረሲደንት ከተማ ዙሪክ ወይዘሮ ኮሪን ማውኽ። ኩልኹም ከም ትዝክርዎ 2015 ዓመተ ምህረት ስዊዘርላንድ ዝኣተዉ ቁጽሪ ሓተትቲ ዑቕባ ስደተኛታት ልክዕ ከምተን ካልኦት ሃገራት ኤሮጳ ዝለዓለ ናህሪ ዝተራእየላ ዓመት ነይራ። ከተማ ዙሪክ ኣብ ቀውዒ 2015 ዓመተ ምህረት ንጸገማት ስደተኛታት ኣብ ግምት ብምእታው ምስ ናይ ኢንቲግሬሽን ፖለቲካን ኩነታት ስደተኛትን ብዘሳነየ መገዲ ዝትግበሩ መደባት ሓንጺጻ ትሰርሕ ኣላ። ንሕና ነዚ መደብ እዚ ኣብ ዝሓለፈ ወርሒ ግንቦት 2016 ብወግዒ ሓቢርና። ብዛዕባ ኣርእስቲ ስደተኛታት ክለዓል ከሎ ከምዚ ኣብዚ ወርሒ እዚ ዝተኸታተልናዮ ዋላ እኳ ብቐዳምነት ኣይጠቐስ እምበር ጸገም ስደተኛታት ግና ከም ቀደሙ እዩ ዘሎ። ኩልና ከም ንዝክሮ ቅድሚ ዘን ዝሓለፋ በዓላት ልደትን ሓድሽ ዓመትን ዝሕዝን ዕንወት ናይ ኣሌፖ ቀጻሊ ምዝንባል ህዝብን ብስእሊ ርኢና ነርና። ኣባና ኣዝዩ ከቢድ ዛሕሊ ኣሎ። ከምኡውን ስደተኛታት ኣብ ዝተፈላለዩ ቴንዳታት ክሓድሩ ከለዉ እቲ ኩነታቶም ማዕረ ክንደይ ከቢድን ኣሻቓልን ከም ዝኾነ ርዱእ እዩ። እዚ ቅልውላው እዚ ከምኡ ይቕጽል ኣሎ። ካብ 2015 ዓመተ ምህረት ኣትሒዝና ግና እቲ ቀንዲ ጸገም ኮይኑ ዘሎ ንስደተኛታት ምቕባልን ኣብ ሓጺር ግዜ ንዕኦም ዝኸውን መዕቆቢ ምድላውን ምጥያስን እዩ። ኣብ ዝሓለፈ ግዜ ብጳጳስ ቫቲካን ዝተዳለወ ንስደተኛታት ዝምልከት ዓብዪ ኮንፈረንስ ተኻይዱ ነይሩ። ኣብዚ ኮንፈረንስ ካብ ዝተፈላለዩ ሃገራት ዝመጹ ልዕሊ 70 ዝኾኑ ሓለፍትን ኣመሓደርትን ወከልቲ ሃገራትን ዝተረኽብሉ ተሳቲፈ ነይረ። ኣብዚ ኮንፈረንስ ዝተፈላለያ ሃገራት ኣብ ምቕባልን ምጥያስን ስደተኛታት ዘለወን ጽቡቕ ኣረኣእያን ዓቢ ተሳታፍነትን ዘሎ ሓድነትን ብጣዕሚ መሳጢ ነይሩ። እቶም ወከልቲ ሃገራት ከም ዝገለጽዎ እቲ ዘሎ ጸገማትን ኩነታት ኣተሓሕዛ ስደተኛታትን ካብ ቦታ ናብ ቦታ ዝተፈላለየ ምዃኑ ክንርዳእ ክኢልና። ንኣብነት ኣብቲ ኣኼባ ሓለፍቲ ናይ ሌስቦ ተረኺቦም ነይሮም። ጸገማት ስደተኛታት ኣብ ፓሌርሞ ዘሎ ምስዚ ኣብዚ ዘሎ ክረአ ከሎ ብመሰረቱ ዓቢ ፍልልይ ኣለዎ። Wenn wir jetzt die Aufstellung anschauen, wie die Stadt Zürich konkret mit diesem Kontingent umgegangen ist oder wie wir das konkret bewerkstelligt haben, so sehen Sie, dass wir nach dieser Erhöhung des kommunalen Aufnahmekontingents 2851 Personen beherbergen mussten. Das ist der aktuellste Stand Ende 2016. Die hauptsächliche Erhöhung habe ich angesprochen, die ist geschah von November bis Dezember des Jahres 2015. Hier sehen Sie die Zusammenstellung, wie wir diesem Kontingent gerecht werden. Das ist einerseits sind das die Zentren des Bundes, das ist vor allem das Zentrum Juch, das Bundesverfahrenszentrum, der Testbetrieb und die entsprechende Ergänzung des Testbetriebs durch die Zivilschutzanlage Saumstraße. Wir haben einige Unterbringungen, die wir für den Kanton vollziehen, diese sind hier auch aufgestellt. ኣብቲ ንጋዜጠኛታት ከተማ ዙሪክ ዝተዋህበ መግለጺ፣ ሓላፊ ማሕበራዊ ኣገልግሎት ከተማ ዙሪክ ኣቶ ራፋኤል ጎልታ፣ ንሓፈሻዊ ኣተሓሕዛ ስደተኛታትን ምስ ሕብረተሰብ ከተማ ዙሪክ ንምውህሃዶም ብዛዕባ ዝትግበር ዘሎ ንጥፈታትን መግለጺ ካብ ዝሃቡ እዩ። ጽማቕ ትሕዝቶ መብርሂኡ ኸኣ ነዚ ዝስዕብ ይመስል። ከተማ ዙሪክ ስደተኛታት ንምድጋፍ ኣብ ቅድመ ግንባር ትርከብ። ኣገልግሎታት ይወሃብ ኣሎ። መስርሕ ምውሃድ ስደተኛታት ሓድሽ ኣንፈት ሒዙ ይምዕብል ኣሎ። ኣብያተ ትምህርቲ ሰሲኑ። ኣብ ሊባኖስ ሰለስተ ቀጥታዊ ሓገዝ ዝግበረሉ ፕሮጀክታት ተጀሚሩ። ኣብ ካልኣይ ፍርቂ ዓመት 2017 ምስ ሊባኖሳዊት ከተማ ምሕዝነታዊ ምድግጋፍ ተግባራዊ ንክኸውን ሕጂ ፈተነ ይካየድ ኣሎ። ከተማ ዙሪክ ካብ ቀውዒ 2015 ጀሚራ ቀጥታዊ ደገፍ ንስደተኛታትን ዕቑባ ምሃብ ኢንተግሬት ኣብ ምግባርን ንዝነበራ ኣተሓሕዛ ናህሪ ወሲኻትሉ። ዝተጀመሩ ፕሮጀክትታት ጽቡቕ ይግስግሱ ኣለዉ። እቲ ኩነታት ግን ገና ምትሕግጋዝ ከተማ ዙሪክ ዝጠልብ እዩ። ተሳትፎ ሕብረተሰብን ማሕበራትን ምብራኽ። ከተማ ዙሪክ ኣብዚ ግዜ እዚ 2772 ሓደስቲ ስደተኛታት ኣብ ዝተፈላለዩ ካምፓኒታት ዓቂባ ኣላ። ሳላ ተሳትፎ ሕብረተሰብ ከኣ ከም ብቁጽሪ 9 ዝፍለጥ ኣዳራሽ ዘዕግብ ኣገልግሎት ይረኽቡ ኣለዉ። ብደረጃ ካንቶን ዝተዋህባ ኮታ እውን ብሓላፍነት ተሰኪማ ትርከብ። ክሳብ መወዳእታ 2016 62 ስደተኛታት ብውልቃዊ ተበግሶ 130 ስድራ ቤታት ተኣልዮም። ወለንታዊ ተበግሶን ድሌትን ሕብረተሰብን ትካላትን ኣብ ምእላይ ስደተኛታት ይዛይድ ኣሎ። እዚ ብዘይካቶም ብመንገዲ AOZ ፌየር ንስደተኛታት ዝሕግዙ 200 ወለንታውያን እዮም። ካልኦት ብኣማኢት ዝቑጸሩ ግዱሳት ወለንታውያን ብመንገዲ ቤተ ክርስቲያናት ኣብ ማሕበራት ተሃድሶ ደገፍ ይሳተፉ። ስደተኛታት ቋንቋ ንክመሃሩ፣ ኣብ ባህላዊ ንጥፈታት ክዋስኡን ቆልዑ ኣካላዊ ምንቅስቓስ ንክገብሩን ክዘናግዑን ዘተባብዑን ዝሕግዙን። ካብ ፈለማ ኣብ ተግባር ዝኣምን ምዕዋት ኢንተግሬሽን። ምቕባል ስደተኛታት ኣብ ስዊዘርላንድ ብተዛማዲ ልዑል እዩ ዘሎ። ክሳብ 50% ይበጽሕ። ዝበዝሑ ካብኦም ዕቑባ ዝተዋህቡን ኣብ ከተማ ዙሪክ ዝተወዝዑን ንሕጅን ንቐጻልን ንነዊሕ ግዜ ኣብዚ ክነብሩ እዮም። ስደተኛታት ብኣጋ ምስ ሕብረተሰቦም ክወሃሃዱ ዘድሊ ቀረባት ተዳልዉ። ብዘይካቲ ቋንቋ ጀርመን ንምምሃር ዝግበር ወፍሪ፣ ኣብ ዝተፈላለዩ ሞያዊ ስልጠናታት ከሳትፎም ዝኽእል መሰረታዊ ትምህርቲ ከም ዝቐስሙ ይግበር። ምስ ወነንቲ ትካላት ዙሪክ ብምውሃድ ናይ ኣኣንጋድነት ስልጠና ይወሃቦም። ድሮ እኳ ምስክር ወረቐት ዝወሰዱ ኣለዉ። Wir haben die Einleitung gehört, dann den generellen Überblick und jetzt zu den Kindern und Jugendlichen. Es sind ja nicht nur Erwachsene in Zürich angekommen, sondern eben auch Kinder und Jugendliche mit ihren Eltern in Begleitung, Eltern, Verwandte. Ganze Familien sind eigentlich nicht ganz so häufig anzutreffen, aber es gab auch Kinder und Jugendliche, die alleine in Zürich ankamen, teilweise nach Wochen oder monatelanger Flucht. Und ich denke, die haben zwischendurch Sachen erlebt, die wir uns gar nicht vorstellen können. In Zürich nun sind sie angekommen. Sie haben ein Dach über dem Kopf, sie haben ein Bett, sie haben zu essen, sie fühlen sich, nehme ich an, nun in Sicherheit. Das Leben für sie geht weiter oder es beginnt eben wieder neu. Wir haben verschiedene Sitten und Gebräuche bei uns, bei Ihnen, in Ihren Herkunftsländern, und die müssen aufeinander abgestimmt werden. Das ist gar nicht so einfach. Aus der Schule ein Beispiel. Es gab Kinder, die haben Autorität damit gleichgesetzt, dass Lehrpersonen poltern und relativ laut sprechen. Die hatten Mühe mit dem. Also wenn nicht laut und nicht polternd, dann kann man machen, was man so will. Sie haben sich in der Zwischenzeit an unsere Regeln gewöhnt. Heißt also, dass es nicht zwingend gebrüllt werden muss, wenn Lehrpersonen einen Wunsch oder eine Aufgabe an sie richten. ሓላፊ ክፍሊ ትምህርትን ስፖርትን ኣቶ ጌሮልድ ላውበር ብወገኑ፣ ነቶም ምስ ወለዶም ወይ እውን ምስ ኣዝማዶም ዝመጹ ቆልዑን መንእሰያትን ዝወሃብ ኣገልግሎት ልሙድ ንጥፈት ኮይኑ፣ ነቶም ዘሰንይዎም ወለዲ ወይ ኣዝማድ ዘይብሎም ንበይኖም ዝተሰዱ ቆልዑን መንእሰያትን ፍሉይ ቆላሕታ ተዋሂብዎም ምህላው ይገልጽ። ትሕዝቶ ዘቕረቦ ጸብጻብ ከኣ እዚ ዝስዕብ እዩ። ብዘይ ትምህርቲ ኢንተግሬሽን የለን። ኣስታት 480 ዝኾኑ ቆልዑን መንእሰያትን ስደተኛታት ዙሪክ ኣትዮም። እዚኦም ኣብ ሕብረተሰብ ክወሃሃዱ ወይ ኢንቲግሬት ክገብሩ እንተኾይኖም ትምህርቲ ወሳኒ እዩ። ኣብ ኣብያተ ትምህርቲ ሓድሽ ኣገባብ ምምሃር ቋንቋ ብምትእትታው 26 ፍሉይን ውሑስን መምሃሪ ክፍልታት ተመዲቡ። እዚ ኣገባብ እዚ ኣብ ኩሉ ዕድመ፣ ጾታን ደረጃ ትምህርትን ዝተዘርግሐ እዩ። ገለ ቆልዑን መንእሰያትን ብሰንኪ ኣብ ሃገሮም ወይ ኣብ ጉዕዞኦም ዘጋጠሞም ሽግር ስነ ኣእምራዊ ጸገማት ዘጓንፎም ኣለዉ። ንዕኦም ኣብ ምእላዮምን ንዝተዋፈሩ መምሃራን ንምሕጋዝ ዝወሃብ ስነ ኣእምራዊ ትምህርቲ ኣሎ። ቤት ትምህርቲ ቪቬንታ ንዕድሚኦም ካብ 16 ክሳብ 20 ዝዝርጋሕ ስደተኛታት ትምህርቲ ቋንቋን ምስ ሕብረተሰብ ክወሃህዶም ዝኽእል ስልጠናታትን ትህብ። ብፕሮጀክት ኤርስት ፍሉክትሽታት ሰለስተ ግዜ ዝተገብረ ቀጥታዊ ደገፍ። ብዙሓት ዓድታት ሊባኖስ ብሶርያውያን ስደተኛታት ኣዕለቕሊቐን ይርከባ። ነዘን ዓድታት ዝኸውን ማሕበራዊ ኣገልግሎታትን ትሕተ ቅርጽን ካብአን ኣዝዩ ርሑቕ ስለ ዝርከብ፣ ነቶም ስደተኛታት ጥራይ ዘይኮነ ንነበርቲ እውን ኣጸጋሚ እዩ። ስለዚ እምበኣር ከተማ ዙሪክ ብመገዲ ፕሮጀክት ኤርስት ፍሉክትሽታት ናይቲ ከባቢ ሰብ መዚ ትሕተ ቅርጺ ምምሕያሽን ንነበርቲ ስደተኛታት ብቑዕ ማሕበራዊ ኣገልግሎታትን ንምሃብ ቀጥታዊ ደገፍ ትገብር ዘላ። ቀዳማይ ገጽ ናይቲ ሰለስተ ፕሮጀክትታት ምሉእ ደገፍ ዓድታት ሊባኖስ ኣለዎ። ኣብ ሆመር ኣልፋውካ ብዙሓት ሶርያውያን ስደተኛታት ንምእንጋድ ሓንቲ ቤት ትምህርቲ ተሓዲሳ። ኣብ ቃቄት ኣልጀርስ ሓደ ማእከል ጥዕና ተሓዲሱን መሳርሒታት ዓጢቑን። ኣብ ሰይበት ድማ ሓንቲ ዔላ ተጸጊና፣ ነበርቲ ከባቢኣን ስደተኛታታን ኣገልግሎት ጽሩይ ማይ ኣብ ምሃብ ትርከብ። እዚ ኣብ ወርሒ ታሕሳስ 2016 ዝጀመረ ሰለስተ ቀጥታዊ ደገፍ ዝግበረሉ ፕሮጀክትታት ኣብ ወርሒ ሚያዝያ 2017 ክዛዘም እዩ። ነዚ ንነፍሲ ወከፍ 35,000 ፍራንክ ወጻኢ ዝግበረሉ ፕሮጀክት ከተማ ዙሪክ ምስቲ ካብ 2012 ጀሚሩ ኣብ ሊባኖስ ዝነጥፍ ዘሎ ማሕበር ምትሕግጋዝ ስዊስ ተተግብሮ ዘላ እዩ። ምስ ሊባኖስ ከተማ ዙሪክ ነቲ ስደተኛታት ንምሕጋዝ እትገብሮ ወፍሪ ብዝያዳ ናህሪ ክትቅጽሎ ምዃና፣ ብፍላይ ኣብቶም ኣብ ሊባኖስ ዝርከቡ ሶርያውያን ስደተኛታት ዘተኮረ ደገፍ ኣበርቲዓ ክትሰርሓሉ ምዃና ኣብቲ ኣጋጣሚ በዚ ዝስዕብ ኣገባብ ተሓቢሩ። ምስ ሊባኖሳዊት ከተማ ምሕዝነት ንምፍጣር ዝግበር ዘሎ ምቅርራባት። ኣብዚ ግዜ እዚ ከተማ ዙሪክ ምስ ሊባኖሳዊት ከተማ ምሕዝነት ንምፍጣር ብዛዕባ ክትክተሎ ዘለዋ ኣገባብ ዳህሰሳን መጽናዕትን ኣብ ምክያድ ትርከብ። ካብቲ ድሮ ተቐሲሙ ዘሎ መስርሕ ምድግጋፍ ነቲ ኣብ ዝመጽእ ሓጋይ ዝትግበር ፕሮጀክት ንምሕዝነት እትምችእ ከተማ ክትምረጽ እያ። እቲ ሓገዝ ካብ 1 ክሳብ 3 ዓመት ዝዝርጋሕ እዩ። ምምሕዳር ከተማ ዙሪክ ድሮ 350,000 ፍራንክ ባጀት ኣጽዲቑ ኣሎ። Wichtig, wichtig, wichtig. Am Stand des Lebens ist nichts vergebens. Ich wurde Träumer den Sand. Und es ist, es ist okay. Alles auf dem Weg. Und es ist Sonnenschein. Wir haben einen Gast dabei. Und der Mensch hat mich Urlaub verbringt, weil er schwärmt und glaubt, weil er was versteckt und weil er lacht, weil er lebt, du fehlst. Hat geöffnet und genoss ein bisschen blau. Telefon, Gas, Elektrik, Usal und das genau. Ja! Komm in mir dein Friede, wenn auch Güteburg. Ich will nicht deine Liebe, ich will nur dein Wort. Und es ist Ocean Door. Alles auf dem Weg. Es soll, und es soll sein. Weil er lacht, weil er liebt und frisst. Los! መደባት ሬድዮ ብርሃን ኢኹም ትከታተሉ ዘለኹም ዝኸበርኩም ሰማዕትና። ግርማይ ኣስፍሃ ዓንቂ ትካላት ቤላቤለው ዝብል መደባት ትኩሮ ሒዝልና መፂኡ ኣሎ። ካብ ቤላቤለው የድሕነና። ዓብዱ፣ ካብዚ ቤላቤለው ድሓን ዲኻ? እዋ፣ ቁፁር ሰራሕተኛ እኳ ኣይኮንኩን። ሓሓደ ግዜ ግን እዋሳእ እኸውን እየ ከይተረዳእኒ። ግን ዝያዳ ኣብዚኣ ትሕመያ እኮ እዘን ደቂ ኣንስትዮ ኢኽን። ነዚኣ ሕቶ እዚኣ ንሳባ እንተሓተትክያ እዚኣ ትሓይሽ። ሳባ እያ ትምልከታ። ሳባ ምስ ቡን ኢኽን ተቃርራ እዛ ቤላቤለው እያ ትበሃል። ከመይ እያ እዚኣ? ሓቂ ድያ? መቸም፣ ነቲ ዘረባኹም፣ ንኸየዕብር ማለት እምበሪ ብዙሕ ኣብ ደቂ ኣንስትዮ ዝረአ ክህሉ ይኽእል እዩ። ግን ኩለን ደቂ ኣንስትዮ ከዓ ማለት ኣይኮነን። ገለገለ ዝሳተፋ፣ ገለገለ ከዓ ደይጥቀማሉ እውን ኣለዋ። ብቁፅሪ ግን ንሰን በዝሓ፣ ሓቂ ምዝራብ ይሓይሽ። መቸም ኣዎ፣ ድሓን ኣብ ቡን ክንድግፎ፣ ዝዕልላስ እሰን እየን። ክንድግፎ። ናይ ፍርሃት ኣይኮነን። እምበኣር እስኪ ኣብ ግርማይ ኣስፍሃ ዓንቂ ዘዳለዎ ትሕዝቶ ክንሰግር። እንታይ እዩ ኣንቂልካ ዓንቂ? መጀመርታ ቤላቤለው ከምዚ ኣብ ዝተፈላለየ ኣጋጣሚታት ሳባ እውን ኣብ ገለገለ ከይዳ ክትምህር ከላ ብዛዕባ ቤላቤለው ትምህር እንድያ። መንቀሊ ናይዚ ፅሑፍካ እንታይ እዩ? ብፍላይ ኣብዚ ዘለናዮ ከባቢ ወይ ኩሉ ኣብ ስደት ብሓፈሻ ማለት እዩ፣ ቤላቤለው ክሳብ ክንደይ ፀላዊ? እንታይ እዩ ኣንቂልካ ናብ ከምኡ ዘብፅሓካ? ሕራይ፣ ኣነ ናብ ከምኡ ዘብፅሓኒ እኳ ብሓፈሽኡ ሰዓል እቲ ከዓ ተዓፂኻ ኣለኻ። በዚ ኣጋጣሚ ዝኸበርኩም ሰማዕትና፣ ግርማይ ኣስፍሃ ዓንቂ ሰዓል ዓፅያቶ ኣላ። ግን በጃኻ ሎማዓንቲ እዛ መደብ ኣተኩሮ ግድን ባዕልኻ ክተቕርባ ኣለካ ስለ ዝበልናዮ መፂኡ ናብ ትሕዝትኡ ከነብል ኢና። እንተለኪምና ግን ተሓታቲት ንስኻ። ኣብዚ ኣፍና ልግብ ኢሉ ኣሎ። ኣይልክመና ንኸውን። ትካል እዚ ሲ ኣነ እንተረኣኽዎ ሲ ብዙሓት ካብ ዝኾነ ዓይነት ትካል እቲ ዝበዝሐ ቤላቤለው ዝቆፀሮም ሰባት ይበዝሑ። ማለት ዝበዝሐ ሰብ ዝቆፀረ ትካል እንተልዩ ትካል ቤላቤለው ኣብዚ ዓለም ኮይኑ ዝስምዓኒ ማለት እዩ ንዓይ። ስለዚ፣ እቲ ብቤላቤለው ከዓ ዘይኮነስ ነብስኻ ኣብቲ ቤላቤለው ከመይ ጌርካ ትቃንያ ወይ ዝምድናኻ ምስ ቤላቤለው ከመይ እዩ ንምባል እየ ዝያዳ ማለት እዩ። ፅቡቅ። በል ናብ ትሕዝቶኻ ክነብል እሞ ካብ ቤላቤለው የድሕነና ኢልና ባኻ ናብ ሰማዕቲ ክንብለካ ኢና። ትካል ቤላቤለው። ብህሎ ዝብል ቃል እንክትሰምዕ እንታይ ይቕጀለካ? ወይ ተባህለ ክብሉኻ እንከለዉ እንታይ ይስምዓካ? ንምዃኑ ብህሎ ኢልካ ኸ እንታይ እዩ ቁንቁኝኡ? ተባህለ፣ ተነግረ፣ ተጸውየ፣ ተወርየ፣ ተዘንተወ ወዘተ። ኩሎም እዞም ዝተጠቕሱ ደቂ ብህሎ እዮም። ብቐንዱ ብህሎ ሓደ ካብ ተሓታትነትን ምንጭን ዘይብሎም ባህርያውያንን ማሕበራውያንን ሜድያ እዩ። ምኽንያቱ ማዕከን ብህሎ ብኣጋ ዝርከብ ኣይኮነን። መን፣ መዓስ፣ ኣበይ ዝብሉ ጭብጥታት ብዘየገድስ ኢሎምኻ፣ ኢለናኻ፣ ተባሂሉ ኢሎሞ ብዝብል ንፋጽያ ቻነላት ክፍኖን ክዝርጋሕን ዕረፍቲ የብሉን። ኢሎምኻ፣ ኢለናና፣ ኢለናኣ፣ ኢላቶም ይበሃል ኣሎ ሰምዐት እዝኒ ብዝብል ማዕበላት ከም ዕምብረ ንምድርን ሰማይን ክጉልብብን ክቕንጥጥን ዝውዕል ኣምር እንተልዩ ብህሎ ዝብልዎ ዘይጭበጥ ንፋስ እዩ። ነገር ብህሎ ኢልካን ጠቒስካን ዝውዳእ ኣይኮነን። ምኽንያቱ ብህሎ ብህሎ ስለ ዝወልድ። ዕረፍትን ዘገምታን ካብ ዘይፈልጡ ፍጥረታት ሓደ ብህሎ እዩ። ብመሰረቱ ንቕልጣፈን ፍጥነትን ብህሎ ዝዳረግ መሓውር እውን የለን። ከምኡ ስለ ዝኾነ ኸኣ እዩ ሓንካስያ ዘውረዮስ ፈረሰኛ ነይቅድሞ ዝተባህለ። ምኽንያቱ ብህሎ ልክዕ ከም ግዜ ደው ዝፈልጥ ኣይኮነን። እቲ ዝኸፍአ ሸነኹ ኸኣ ኣብ ዝበጽሖ ከባቢታት እናተወሰኾን እናተመሓየሸን ከም ቫይረስ HIV ቅርጹን መልክዑን እናቐያየረ ብሓደስቲ ብህሎታት እናተተኻኽአን እናተዳፋፍአን ብዘይምቁራጽ ስለ ዝሕምበብ እዩ። ይኹን ደኣ እምበር ዝበዝሐ ክፋሉ ዕድመ ስለ ዘይብሉ ኣእምሮኻን መንፈስካን ጎልቢቡካ ከም ዘይጸንሐ ንእለት ከም ግመ ረፋድ ቅንጥጥ ስለ ዝብለልካ እዩ። እቲ ዘገርም ከኣ ብህሎ ዕድለኛ እዩ። ምኽንያቱ ንሱ ዘየሳትፎ ሰብን ንሱ ንስራሕ ቤላ ቤለው ዘይቆጽሮ ሰብን የብሉን። እቲ ዘደንጹ ኸኣ ንቤላ ቤለው ከሳስን ከገልግልን ዓቕሚ ዝሓጽሮ ሰብ ዘይምህላው እዩ። መጠኑ ይውሓድ ይብዛሕ ኣብ ትካል ቤላ ቤለው ዘይነጥፍ ወዲ ኣዳም የለን። እቲ ዝበዝሐ ሰራሕተኛ እሞ ኸኣ ብዘይ ዝኾነ ክፍሊት ዝቖጸረ ትካል እንተልዩ ፋብሪካ ቤላ ቤለው እዩ። ኣብ መላእ እዛ ዓለም እዚኣ ትካል ቤላ ቤለው ዘየዋፈሮ ሰብ ዝርከብ ኣይኮነን። ቤላ ቤለው እንትርፎ ተባህለ ኢሎምኻ ካልእ ብቕዓትን ክራይተርያን ዝሓትት ኣይኮነን። መቸም ብዛዕባ ቤላ ቤለው ዘይተባህለን ዘይተነግረን የለን እሞ ነዛ ናይ ወናም ድምፃዊ ኣብራር ዑስማን ኣብታ ይኽደነና እትብል ንጽል ደርፉ ዘላ ብሂል ክንጠቅስ ይከኣል እዩ። ሰብ በሃላይ ፍጥር ክብል ኢሉ ይብል ክብል እዩ። መን ከገዲፉ ኢሉ ተሪፉ ኢሉ ተሪፉስ መዓስ ዓሪፉ ሕጂ እውን ኢሎም መዓስ ክዕርፉ እንተበሉ እውን ኢሎም ይተርፉ። ካብዚ ከምዚ ሲ ይኽደነና ኢሉ ኣብራር ዑስማን። ሓደ ስሙ ዘይዝክሮ ካልእ ድምፃዊ ኸዓ ዘሊለ እንተዝኣቱ ናብዚ ቓላይ እንታይ ኮን ምበለ ሰብ በሃላይ ኢሉ ነይሩ። ሰብ ዝሰብ መዓስ ዝብሎ ይስእን። ሰብ ዝበልዖ እምበር ዝብሎ መዓስ ይስእን። እዚ ዝተባህለ እኹል ኣብነት እዩ። እሞ ኸ ደኣ ብህሎን በሃልቱን ሲ ሰሚዕናዮም ኣለና። እቲ ዘገድስ ብህሎ ዘይኮነስ ምስ ብህሎ ክንምስርቶ ዘለና ዝምድና እዩ። እስከ ነነብስና ንፈትሽ። መምስ ዝነፈሰ ብህሎ ዲና ንነፍስ? ብህሎን በሃልቱን እንታይ ስምዒት የሕድሩልና? ንብህሎ ንንዕቆ ዶ ነድንቆ? ብህሎ የንቅሓና ድዩ የደንዝዘና? ብህሎ ንስዕሮ ዶ ይስዕረና? ክንደይ መዓልቲ ብብህሎ ተዓሻሽና ንፈልጥ? ብህሎን ቤላ ቤለውን ዝቐተሎም ሰባት ከ ንፈልጥ ዶ? እቲ ሕቶን እቲ መልስን ክንዲ እቲ ብህሎ እዩ ብዙሑ። ብህሎ መደረ እዩ፣ ውዕሎ ግን ፈተነ እዩ ክበሃል ሰሚዕና ንኸውን። እቲ ሓቂ እውን ንሱ እዩ። ንብህሎ ዘስተውዕሎ እዩ ዝመልኮ። ግድላት ብህሎ መን፣ እንታይ፣ ብኸመይ፣ መዓስ፣ ኣበይ፣ ስለምንታይ ብዝብሉ ኣገደስቲ ሕቶታት ክንፈትሖ ዘጸግም ኣይኮነን። ከመይሲ ነዘን ሕቶታት ዘይምልስ ብህሎ ንፋስያ ስለ ዝኾነ። ንብህሎ በዞም ልዕል ኢሎም ዝተጠቕሱ ሕቶታት ክንከላኸሎን ክንስርዞን እንተዘይክኢልካ ሒዙካ እዩ ክዛውን። ኢሎምኻ ንዝብለካ ምንጩን ጭብጡን ክትውከሶ ይግባእ። ተባህለ ኢሎሞ ጥራይ እንተኾይኑ ግን ተባሂሉ ስለ ዝተርፍ ዘሻቕል የብልካን። ርኢኻ ዲኻስ ሰሚዕኻ ኢኻ ተኣምን፣ ተመክሮኻ ጣይቕ። ደም ንዓይኒ ኣውያት ንእዝኒ ከም ዝበሃል ርኢኻን ሰሚዕኻን ጥራሕ ክትኣምን ይግባእ። ዘዝሰማዕኻዮ ተባህለ ኣብ ነፍስኻ ከም ዝተፈጸመ ጌርካ ትወስዶን ተኣምኖን እንተኾይንካ ግን ኣብ ማዕበል ሻቕሎት ተናዊጽካ ህድኣትካ ከተርሕቕ ኢኻ። ከይረኣኻያ እትኣምና እንተልያ ጽባሕ ጥራሕ እያ። ጽባሕ ክትጸብሕ ምዃና ተስፋን ተመክሮን ይጭብጥኻ። እንተዘይኮነ ምንጩን ዕላምኡን ብዘይተፈልጠ ሃላሊ ብህሎታት ንህይወትካ ይትቓንያ። ብህሎ ሕማም እዩ። ብህሎ ይቐትል እውን እዩ። ቤላ ቤለው ዝሓመመ ሰብ ፈውሱ ዝርከብ ኣይኮነን። ኪኖ ነፍስኻ ኣብ ብህሎ ካልኦት ሰባት ምቕዳምን ምእማንን ዘኸትሎ ሳዕቤንን ካብዛ እትስዕብ ፈተነ ክትርዳእ ዘጸግም ኣይኮነን። ዝተወደበ ብህሎ ደቂ ሰባት ኣብ ካልኦት ዘሕድሮ ጽልዋ ንምግማቱ ዝተጠቕምሉ ሜላ እዩ። ሓንቲ ወይዘሮ እያ፣ ናይ ጥዕና ጸገም ዘይነበራ ወይዘሮ። ኣንጊሃ ብምትንሳእ ገዛኣ ወጋጊና ናብ ስርሓ ተበገሰት። ካብ መንበር ገዛኣ ልዕሊ 100 ሜትሮ ከይቀጸለት እንከላ ግን ሓንቲ ፈታዊታ ትረኽባ እሞ ሰላምታ ምስ ተለዋወጣ፣ እታ ፈታዊታ "እንታይ ደኣ ኣይደሓንክን ዲኺ?" ክትብል ተወከሰታ። እታ ወይዘሮ ኸዓ "ኖ፣ እሂ፣ ደሓኒ ኣነስ ዝኾንኮ ይብለይን" ብምባል ኣበሃህልኣ ከተነጽረላ ተወከሰታ። እታ ፈታዊት ብናይ ኣስተሓቃር ቃና "ኣይ፣ ኣነስ ዝኸባበደኪ ኮይኑ ስለ ዝተሰምዓኒ እየ፣ ምኽንያቱሲ ከም ቀደምኪ ዘለኺ ኣይትመስልን" ኢላታ ተዓዝረት። እታ ወይዘሮ ኸዓ ብግምትን ኣዘራርባን እታ መሓዝኣ እናተገረመት መገዳ ቀጸለት እሞ ካልእ ፈታዊኣ ጎፍ በላ። ድሕሪ ሰላምታ ንሱ እውን "እንታይ ደኣ ሎሚ ዝተጸላእኪ ትመስሊ ሓቀይ?" በላ ህውኽ ኢሉ። ወይዘሮ ደንጺዋ "እዋ፣ እንታይ ምጽልኡ? ዝኾነ ዝተሰምዓኒ ይብለይን። እንታይ ኢኻ ርኢኻ?" በለቶ። ንመላእ ኣቃውማኣ እናፈተሸት። እቲ ሰብኣይ እውን ኣይደንጉየን። "ኖ፣ ኣነስ ከምዚ ሓሚምኪ ዘለኺ ስለ ዝመሰለኒ እየ። ኣይትሓዝለይ፣ እ? ማለተይሲ ወጅሃትኪ ከም ቀደሙ የለን" ኢልዋ ተዓዝረ። ጓልያት ኣመና ተገረመት። ካብ ቦርስኣ መስትያት ብምውጻእ ኣብ ሓደ ኣንጎሎ ጽግዕ ኢላ ገጻ እናዳህሰሰት ዝኾነ ለውጢ ኣየቕለበትን። መስትያታ ገና ናብ ቦርስኣ ከይመለሰታ ግን ንሳልሳይ ግዜ ሓንቲ መሳርሕታ ሕውስ በለታ እሞ፣ "ዋእ፣ ደሓን ዲኺ ደኣ?" በለታ ብሓውሲ ሻቕሎት። ወይዘሮ ወታእታእ እናበለት፣ "ደሓን እየ፣ ጸገም የብለይን። መስትያት ሒዛ ኢልኪ ከይትኾኒ" በለት። መሳርሕታ፣ "ላ፣ ከምኡ ኢለ ኣይኮንኩን። ጽቡቕ ዘለኺ እምበር ኣይትመስልን" ብስኩፍ ቃና እናተሸማቐቐት ነገረታ እሞ ብሓባር ጉዕዘአን ቀጸላ። እንተኾነ ነዊሕ ከይሰጎማ ካልእ መሳርሕታ ተጸንበረተን። ድሕሪ ሓፈሻዊ ሰላምታ ኸኣ ንስምታ ናይታ ወይዘሮ ብምጥቃስ፣ "እንታይ ደኣ ተጸሊእኪ ድዩ ዘሎ? ሕማቕ ኣለኺ ምሽ?" በለታ። ወይዘሮ፣ "ንዓይ እዩ ዘይተፈለጠኒ ዘሎ እምበረ፣ ለካ ሓሚመ እየ ዘለኹ መስለኒ" ኢላ ብምሕሳብ፣ "ደሓን እየ፣ ዘዝረኸበኒ ሰብ ግን ከምኡ ይብለኒ ኣሎ" በለት እናስተማሰለት። "ኖ፣ ፍሉጥ እንድዩ፣ ሓሚምክስ ኣለኺ። ስራሕ ዋላ ንሕና ዘይነፍቅደልኪ፣ ገዛኺ ተመለሲ" በለታ። እታ ወይዘሮ ግን፣ "ኖ፣ ደሓን እየ፣ ደሓን እኳ እየ" እናደጋገመት ሞራላ ብውድቑ ናብ ስርሓ ቀጸለት። ኣብ ኣፍ ደገ ስርሓ እውን ተመሳሳሊ ሕቶታት ኣጋጠማ። ኣብ ግዜ ስራሕ ከይተረፈ ዝተፈላለዩ መሳርሕታ ደጋገሙላ። ኣብ መወዳእታ እታ ጥዕይቲ ወይዘሮ ምስ ምሉእ ጥዕናኣ ብቫይረስ ቤላቤለው ተጠቒዓ ኣብ መሬት ወደቐት። ሳምቦ ሳምቦ ኢሎም ናብ ሕክምና እኳ እንተብጽሕዋ፣ ንሓካይም እትህቦ ናይ ሕማማ ሓበሬታ ግን ኣይነበራን። ካብዚ ዛንታ እዚ ከም እንምልከቶ፣ ሕማም ቤላቤለው ኣዝዩ ሓደገኛ ሕማም ምዃኑ እዩ። ወዲ ሰብ ነቲ ክውንነትን ነቲ ዘለዎን ክሒዱ ንትካል ቤላቤለው ክምእዘዝ እንተጀሚሩ፣ ንገዛእ ነብሱ ኣብ ዋጋን ዕዳጋን ሸሚምዋ ማለት እዩ። ንገዛእ ርእስኻ ንተባህለን ወረን ኣሕሊፍካ ምሃብ ከኣ ውጽኢቱ እዚ ዝተኸታተልናዮ እዩ። ብፍላይ ኣብ ስደት ከኣ ዝበኣሰ ይኸውን። ንዕዘቦ ከም ዘለና፣ እዞም ዓዲ ናይ ምስጓግ ውጥን ኣውጺኦም ኢሎምኻ። ኣብ ካንቶን እከለ ይሰጉ ኣለዉ እያ ኢሎሞም። ኣኼባ ኣካይዶምሲ ንኤርትራውያን ናብ ዓዶም ንምለሶም ኢሎም ተሰማሚዖም ኢሎሞም። ኣብ ጋዜጣ ሪጀክት ንበሎም ዝብል ተጻሒፉ ኢሎምኻ። ክንደይ እሞ ክበሃል? በዚ ቤላቤለው እዚ ተመሓዲሮም ኣንፈቶም ዝሰሓቱ ኣሕዋትናን ኣሓትናን ቆጻሪ እዮም ይቑጸሮም። ክንደይ ተስፋ ቆሪጾም ከም ትሕጃ ኣይተረኺቡ ኣብ ክልተ ሃገራት ኢዶም ዝሃቡን ተስፍኦም ብትካል ቤላቤለው ተመንዚዖም ብክውንነት ዝተመልሰሎም እውን ተዓዚብና ኢና። ስለዚ ብእዋኑ ካብ ትካል ቤላቤለው ስንብታ ንሕተት። ኣብ ሽድ ኦደር ጌኩንድግቲ። ዘይሱ ደኣ እንታይ ሓቂንና ኣሎ? ኣራይ ዓብዱ ገለ ክትብል ደሊኻ ኣለኻ መስለኒ። እወ፣ እዛ ቤላቤለው ክሳብ ክንደይ ሓያል ምዃኑ ሓንቲ ዕላል ስለ ዝዘከርኩ እየ። ጽቡቕ። ሓደ ከዕልል እንከሎ ንኻልኣዩስ እንታይ ይብሎ? "ዋይ፣ ኣብ ከምዚ ዓዲ እኮ ሎሚ ቆልዓ ኣፍንጭኡ ልዕሊ ኣፉ ተወሊዱ" ኢልዎ። እወ። ሕጂ ኣየስተውዓለን። ነዚኣ ከም ሓድሽ ተኣምር ነገር ዝተፈጥረ ውስድ ኣቢሉ ናብ ክልተ ሰለስተ ምስ ኣራብሓቶም ክልተ ሰለስተ ከምኡ ከየስተውዓሉ ከዱ ጸኒሖም። ሓደ ካብኦም፣ "ዋእ፣ እሞ ኣፍንጫ ልዕሊ ኣፍ እንተዘይኮይኑስ ኣበይ ክኸውን ደሊኹሞ?" ኢሉ ሓደ ዘስተውዕል ተረኺቡ። ስለዚ እቲ ቤላቤለው ክሳብ ክንደይ ሓያል ቫይረስ ከም ዘለዎ ንምግላጽ ዘቕረባ፣ ያ። ግርማይ ኣስፋሕ ዓንቂ ጽብቕቲ እያ። ኣገደሲት እያ። ካልእ ምስዚ ሕጂ ተናኺፍዎ ዝጸንሐ ትሕዝቶ ዝመሳሰል፣ ንሕና እውን እቲ ቤላቤለው ግዲ ጥቂዕና ኮይኑ፣ ነዚ ዝተባህለ ንኤርትራውያን ስደተኛታት ዝምልከት ሕቶታት ብቤላቤለው ድዩ ብወረቐት መጺእናሲ ናብ ጠበቓ ሒዝናዮ ከድና ንክኢላ ሕጊ ኣዘራሪብና ኣለና። ድሕሪ ደርፊ ናይ የማነ ባርያ ክነቕርባ ኢና። ያ። ሓደ ነይሩ ነደይ ቤተሰብ ዓብ ሰብኣይ እንታይ ይብሉ ነይሮም ሲ፣ እታ ሰበይቶም ኢሎሞ፣ ኢሎሞ፣ ኢሎሞ ኢለን መዓት ኣንስቲ ምሽ ነግርኣ መወዳእትኡ ሽዑ ካብታ ሰበይቲ ናብቶም ሰብኣይ ትኸይድ ማለት እዩ። እታ ኣንቱም ከምዚ ከምዚ ኮይኑ ኢሎሞ ትብሎ። "መን ኢልኪ?" ኢለናኒ ትብሎ። "ኦ፣ ብሪ" ይብልዋ። ተዛሪበን ኢልኪ ትዛረቢ፣ ድሓር ተዛራቢት ኮንኪ ትርከብ ይብልዋ ነይሮም። ዋና ስሳይ እያ ትኸውን ማለት እዩ፣ እታ መወዳእታ እታ ሰበይቲ። ስለዚ ካብ ዋናታት ምዃን ኣድሕነና ንምባል እየ። ኣይትጨነቒ ብኣይ ኣይትሰከፊ፣ መውለድ ኣመት ሓላፊ። ኣይትጨነቒ ብዙሕ ኣይትሳቐዪ፣ ዝኾነስ ኮይኑ። ጸሓይ ዝማዕዶ ዘይውፃእ ገደሊሾ ትጋረዶ ኣይጥዕምን እዩ ምንባር ተፈላሊኻ ኣይትድርግን ኣሎ ወረድካ ዝመፀይታ ደጓነፈኒ ዝመፀይታ ደጓነፈኒ ጉባኤ ኣነ ሃብተይ ከም ዝሃበኒ ወረደ ውረድ ደገስ ወረደ ውረድ ደገስ ጉባኤ ኣነ ኣይትጨነቒ በኣይ ኣይትሰከፊ፣ ጉሌታነ ሓላፊ። ኣይትጨነቒ ብዙሕ ኣይትሳቐዪ፣ ዝኾነስ ኮይኑ ናይ ምንባር ዕድል ክህልዩ ኣብ ግደ ንመገዳዘለ ተወልደ ትርጉሙ ንስዩ ህይወት ተሰምባ ኪዳንን እምነትን ምክባ ቀሊል ኣይኮነን ናብራ ይፈተነ ገሊኡ ትሕት ናብ ገለ ናይ ምንባር ትርጉም ባህርያዊ ተፈጥሮ ኣዳራሽ ገለ ተራቑ ዝመፀይታ እጓነፈ እጓነፈ ሩለይ ኣነ ዝሃበኒ ወረደ ወረደ ደገስ ሩለይ ኣነ ኣይትጨነቒ በኣይ ኣይትሰከፊ፣ ሁሌ ኣነ ሓላፊ። ኣይትጨነቒ ብዙሕ ኣይትሳቐዪ፣ ዝኾነስ ኮይኑ ክብር ተረኣዪ። እንተኾነ እውን ናብራ ዝጸልመተ፣ ኣቴ ኣነ ዓይነይ ተዓሚተ። እንተኾነ እውን ናብራ መቃብሩ፣ ኣይትጨነቒ ጆኺ ኣለኒ ሓቁ። ኣይጥዕምን እዩ ናብራ ብዓይኒ ማዕዶ፣ ዘይውፃእ ገደል ሊሾ ዝጋረዶ። ኣይጥዕምን እዩ ምንባር ተፈላሊኻ፣ ኣይግድን እዩ ግን ምፍራድ ወረደካ። ንሕቶ ዕቑባ ስደተኛታት ኣብ ምጥባቕ ብልዑል ጻዕሪ ንዝሰርሕ ሱዳናዊ ክኢላ ሕጊ ኣቶ ጣርቕ ሓሰን ኣባልና ዓብዱ ማሕሙድ ዓንዱ ኣዘራሪብዎ ኣሎ። ንዓብዱ ስለቲ ሓያል ጻዕሩ እናመስገና ናብቲ ተርጒሞ ዘዳለዎ መደብ ክነስግረኩም። ኣቶ ጣርቕ ሓሰን ብትውልዲ ሱዳናዊ ኮይኑ ሱዳናውን ስዊዛውን ዜግነት ኣለዎ። ታሕተዋይ ደረጃ ትምህርቱ ኣብ መራኪሽ ሞሮኮ ተማሂሩ። ኣብ ዩኒቨርሲቲ ካርቱም ሱዳን ከኣ ዓውዲ ሕጊ ኣጽኒዑ። ኣብ 90ታት ናብ ስደት ብምብራሕ ድማ ኣብ ስዊዘርላንድ ዕቑባ ሓቲቱ ሕትኡ ተቐባልነት ምስ ረኸበ ኣብ ዩኒቨርሲቲ ዙሪክ ብዓውዲ ሕጊ ካልኣይ ዲግሪ ወይ ድማ ማስተርስ ተመሪቑ። ካብ 1998 ሕቶ ዕቑባ ስደተኛታት ብሓፈሻ ብፍላይ ከኣ ኣብ መሰላት ስደተኛታት ይሰርሕ። ኣቶ ጣሪቕ ፈለማ ኣብ ካሪታስን ሄክስን ሰሪሑ። ካብ 2016 ምስ ከምኡ ዝኣመሰሉ ጠበቓታት ብሕታዊ ቤት ጽሕፈት ብምኽፋት ኣገልግሎት ምኽሪ ንስደተኛታት ሓተቱ ዕቑባን ንመሰላቶም ኣብ ምጥባቕን ይነጥፉ። ሕግታት ስድራ ቤታት፣ ሕቶ ነባርነትን ዜግነትን ብኣጠቓላሊ ንመሰላት ውፅዓትን ጽጉማትን ይሰርሑ። ክኢላ ሕጊ ኣቶ ጣርቕ ሓሰን ኣብ መሰል ሕቶ ዕቑባ ኤርትራውያን ንነዊሕ እዋን ዝሰርሐ ብምዃኑ ብኤርትራውያን ነበርቲ ስዊዝ ግኑን ሽም እዩ ዘለዎም። ስለዚ እምበር ሬድዮ ብርሃን ተመክሮኡ ንምክፋል ብሓፈሻ ብፍላይ ከኣ ኣብዚ ግዜ እዚ ንዝለዓሉ ዘለዉ ሕቶታት ዕቑባ መብርሂ ንምርካብን ክትውከሶ ዝተበገሰት። ንሱ እውን ኣብ ኤርትራውያን ብዘለዎ ተገዳስነትን ቅርበትን ሕቶታትና ንምምላስ ቅሩብነቱ ኣረጋጊጹ። ዕቑባ ዝሓተተ ስደተኛ ሕቶኡ ተቐባልነት ክረክብ ክኽተሎ ዝግብኦ ሕጋዊ መስርሕ፣ ክጥንቀቐሎም ዝግባእ ጌጋታት፣ ምስ ግዜን ብዝሒ ስደተኛታትን ዝቀላቀሉ ዘለዉ ኣካታዕቲ ኣርእስታትን ምንጻግ ሕቶ ዕቑባን ብድሆታቱን ካልእ ምስኡ ዝተኣሳሰር ሕቶታትን ምስ ኣቕረብናሉ ብኽፉት ልቢ ዝርዝራዊ መብርሂ ሂቡና ኣሎ። ብሽም ተኸታተልቲ ሬድዮ ብርሃን ብልቢ እናመስገና ናብ ሙሉእ ትሕዝቶ እቲ ምልልስ ከነስግረኩም። ፈለማ ዘቕረብናሉ ሕቶ ንመስርሕ ዕቑባ ኣብ ስዊዘርላንድ ትምልከት እያ። إنه الشخص الوقت لما يدخل سويسرا بصورة شرعية أو صورة غير شرعية، دائما بيروح لواحد من مراكز الاستقبال الرئيسية على الحدود، سواء كان في بادل أو في جنيف أو في كياسو أو في كرويزلينغن، وبيقدم طلب اللجوء، بيحصل الفحص الأولي حول البصمات، وبعد ذلك بيتم إجراءات اللجوء. ሓታት ዕቑባ ብሕጋዊ ይኹን ብዘይሕጋዊ ስዊዘርላንድ ምስ ዝበጽሕ ኣብ ሓደ ካብቲ ኣብ ዶባ ዝርከብ መቐበል ስደተኛታት ይኣቱ። እቲ ቀንዲ ኣብ ጀኔቭ፣ ባዝል፣ ኪያሶ ከምኡ እውን ኣብ ክሩዝሊንገን ተደኪኑ ይርከብ። ስደተኛ ኣብዚ መቐበል ስደተኛታት ዝካየድ መስርሕ ንመሰረታዊ ሕቶ ስደተኛ ዘረጋግጽ ዳህሳስ ይግበረሉ። ማለት ምልክት ኣጻብዕቲ ምውሳድን ገለ ሕቶታትን ብምቕራብ ይጅምር። መስርሕ ምቕባል ሕቶ ሓታት ዕቑባ ምስ ካልኦት ሃገራት ኤውሮጳ ብምንጽጻር ቀዳማይ ውሳነ ክሳብ ዝወሃብ ግዜ ይወስድ። ኣብ ውሽጢ 6 ወርሒ ቅልጡፍ ውሳነ ክወሃብ ንፈተነ ዝተኸፍተ መቐበል ሓደሽቲ ስደተኛታት እኳ እንተነበረ ክሳብ ሕጂ ኣይተዓወተን። ኣብ ገለገለ ጉዳያት ንሕቶ ዕቑባ ምድንጓይ ንስዊዘርላንድ እውን ኣርባሒ ስለ ዘይኮነ፣ ብፍላይ ነቶም ሕቶኦም ተቐባልነት ዘይረክብ ቅልጡፍ መልሲ ዝህቡ እኳ እንተኾኑ፣ ኣብ ኣቀራርባ ሕቶ ዕቑባ ዝምርኮስ እዩ። ኣብ ሕቶ ዕቑባ ኤርትራውያን ስደተኛታት ምስ እነተኩር ካብቲ ዝደናጎ መስርሕ እዩ። ኤርትራዊ ስደተኛ ኣብ ቀዳማይ መቐበሊ ስደተኛ ድሕሪ ምእታዉ ዘድሊ ዳህሳስ ምስ ተገብረሉ ኣብ ናይ ካንቶናት መቐበል ስደተኛታት ይውዛዕ። ዝበዝሑ ድማ ኣብዚ ካልኣይ መቐበሊ ስደተኛታት ንነዊሕ ክጽበዩ ይግደዱ። ንልዕሊ 2 ዓመት ክጽበዩ ዝግደዱ ኣለዉ። እዚ ትጽቢት እዚ ንምምሃር ቋንቋ፣ ምውሃድ ስደተኛ ወይ ኢንቴግሬሽን ዓንቃፊ ስለ ዝኾነ፣ ነቲ ስደተኛ እውን ስነ ኣእምራዊ ጸቕጢ ስለ ዝፈጥረሉ ለውጢ ክግበረሉ ንትስፎ። ሓደ ሓታት ዕቑባ ከቕርቦ ዝግብኦ ሰነዳትን ጭብጥታትን እንታይ እዩ? هو القانون بيشترط أو بيفترض إنه طالب اللجوء يفترض تكون هويته معلومة. والهوية اللي هو شهادة يعني تعريف اللاجئ، أو أن الراجل اللاجئ بيعرف نفسه من خلال ورقتين، اللي هو الأوراق المقبولة في القانون تبع اللجوء، اللي هو من خلال الجواز السفر، أو من خلال البطاقة الشخصية تاعت الشخص المعني، اللي هم لازم يكون مستند رسمي طالع من الدولة اللي ينتمي لها الشخص، ويكون فيها صورة. ሕጊ ካብ ዝጠልቦ ብቐዳምነት ዝስራዕ ወረቐት መንነት ወይ ፓስፖርት እዩ። ሓደ ሓታት ዕቑባ ካብታ ዜጋ እየ ዝብላ ሃገር ወግዓዊ ወረቐት መንነት ወይ ፓስፖርት ክህልዎ ኣለዎ። ብዝተኻእለ መጠን እውን ስእልን ምልክት ኣጻብዕትን ዘማልአ ክኸውን ይግባእ። እንተኾነ ገለ ስደተኛታት ብሰንኪ ኩነታት ኣበጋግስኦምን ጉዕዞኦምን ነዚ ዝተጠቕሰ ዘጥፍኡ ወይ ገና ከይወፅኡ ብኣባላት ጸጥታ ወይ መንግስቲ ዝተመንዝዖም ወይ እውን ብመሰረቱ ዘይብሎም ክኾኑ ይኽእሉ። ሓደ ስደተኛ ወረቐት መንነት ወይ ፓስፖርት ከይሓዘ ስዊዘርላንድ ብምእታው ዕቑባ ምስ ዝሓትት ሓለፍቲ ቤት ጽሕፈት ስደተኛታት ብዙሕ መስቀላዊ ሕቶታት ክሓቱ ይግደዱ። መንነት ስደተኛ ንምርግጋጽ ንጂኦግራፊያዊ ኣቀማምጣ፣ መበቆልን ብሄርን፣ ባህልን ልምድን ከባቢ ዘጠቓልል ዝተፈላለየ ሕቶታት የቕርቡ። ብዝረኽብዎ ጭብጥታት ከኣ መንነት እቲ ወረቐት መንነት ወይ ፓስፖርት ዘይብሉ ሓታት ዕቑባ የረጋግጹ። ሓደ ሓታት ዕቑባ ኣብ ቀዳማይን ካልኣይን ቃለ መጠይቕ ወይ ከዓ ኢንተርቪው ዝተፈላለዩ ሓሳባትን ሓበሬታታትን ምስ ዘቕርብ ኣብ ዝወሃብ ወረቐት ዕቑባ ክሳብ ክንደይ ጸላዊ እዩ? طبعا، وجود اختلاف في سرد القضية أو في وقائع تقديم طلب اللجوء. ኣብ ቀዳማይን ካልኣይን ኢንተርቪው ዝተፈላለየ ወይ ተገራጫዊ ሓበሬታ ምሃብ ብዝኾነ ይኹን መለክዒ ንረብሓ ሓታት ዕቑባ ዝሃስዩ። ሓደ ቃለ መጠይቕ ዝገበረ ሓላፊ ወላ እውን ሕጊ ሓደ ስደተኛ ጉዕዝኡን ንዘጋጥሞ ሽግራትን ክርስዕ ኣይክእልን እዩ ኢሉ እዩ ዝኣምን። ስለዚ ሓታት ዕቑባ ካብ ናይ ቀዳማይ ኢንተርቪው ጀሚሩ ንዝርዝራት ጉዕዝኡ ዝምልከት እኹል ሓበሬታ ክህብ ክኽእል ኣለዎ። ኣብ ካልኣይ ኢንተርቪው ዝህቦ ሓበሬታ ኸዓ ካብቲ ቀዳማይ ዝተፈልየ ወይ ተገራጫዊ ክኸውን የብሉን። ምኽንያቱ ጥርጣሬታት ክኣሊ ክኽእል ኣለዎ። ስለዚ ካብ ቀዳማይ ኢንተርቪው ጀሚሩ እኹል ሓበሬታ ክህብ ይግባእ። ወላ እውን እቲ ቃለ መጠይቕ ወይ ኢንተርቪው ዘግብር ኣሕፅሮ እንተበሎ ኩሉ ሓበሬታ ክህብ እየ ክብል ኣለዎ። እንተወሓደ ነቲ ኣገዳስን ወሳንን ዝበሃል ሓበሬታ ክህብ ክኽእል ኣለዎ። ድሕሪ ክልተ ቃለ መጠይቕ ዝመጽእ ተቐባልነት ሕቶ ዕቑባ እዩ። ብዘይካቲ ሙሉእ ምንጻግ ኣብ ስዊዘርላንድ ሰለስተ ዓይነት ወረቓቕቲ ይወሃብ እዩ። ኤፍ ሂማኒቲ፣ ኤፍ ፖለቲካ፣ በ። መሰረታዊ ፍልልያት ናይዚ ወረቐት እንታይ እዩ? طيب، البي السياسي اللي هو بيعطوه لأي شخص السلطات السويسرية بترى إنه ترك بلده الأصلي لأنه كان في خطر عليه أو تعرض للتعذيب أو لمعاملة مهينة في بلده. يعني كل الوقائع اللي سردها في القضية هم صدقوها. ብፖለቲካ ብሕጊ መንግስቲ ስዊስ ሓታት ዕቑባ ብዘቕረቦ ጭብጥታትን ብዝሃቦ ሓበሬታታትን መሰረት ኣብ ህይወቱን ህላዊኡን ሓደጋ ዘጋጠሞ ወይ ስቓይን መከራን ዘሕለፈ፣ ሰብኣዊ መሰሉ ዝተገፈ፣ ንቐጻሊ እውን ናይ ሞት ማእሰርትን ስቓይን ደበና ዘንጸላለዎ ምዃኑ ምስ ዝእመነሉ እዩ። እቲ ዘቕረቦ ዕቑባ ምሉእ ተቐባልነት ምስ ዝረክብ እዩ እምበኣር ብፖለቲክ ወይ ምሉእ መሰል ዕቑባ ዝወሃቦ። ሓደ ሓታት ዕቑባ ብዘቕረቦ ሕቶ መሰረት ስምምዕ ጀኔቫ 1951 ብዝፍለጥ ንመሰል ስደተኛ ዘኽብር እውን ተቐባልነት ከም ዝረክብ ይገብሮ። እዚ ሕጊ እዚ ኣብ ኣተሓሕዛ ሓታት ዕቑባ መንግስቲ ስዊስ ዝተመርኮሰ እዩ። ወላ እኳ ንስምምዕ ጀኔቫ 1951 ኣብ ግምት ዝእተወ እንተኾነ፣ በዚ መሰረት ሓደ ሓታት ዕቑባ እቲ ብሃገሩ ዘጋጠሞ ወይ ኣጋጢሙኒ ኢሉ ዘቕረቦ ጭብጥታትን ሓበሬታታትን ተኣማንነት ምስ ዘይርከቦ እንተኾነ፣ ናብ ሃገሩ እንተተመሊሱ ሓደጋ ስቓይን ማእሰርትን ከጋጥሞ ተኽእሎ እንተሃልዩ፣ ብመሰረት ስምምዕ ጀኔቫ 1951 መሰል ስደተኛ ምኽባርን ሃገራዊ ሕግታት ስዊስ ብምዝማድን ኤፍ ፖለቲካ ዝበሃል ወረቐት ይወሃቦ። ንኣብነት፣ ሓደ ኤርትራዊ ካብ ሃገሩ ብዘይ ሕጋዊ መንገዲ እንተወፂኡ ወይ ካብ ሰራዊት ሃዲሙ እንተወፂኡ፣ ኣብ ሃገሩ ምስ ዝምለስ ዘጋጥሞ ሽግራት ኣብ ግምት ብምእታው፣ ወላ እኳ ካብ ሃገር ዘውፅኦ ምኽንያት ብቑዕ ምዃኑ እንተዘይኣእሚኑ፣ ናይ ዕቑባ ሕትኡ ተቐባልነት ይረክብ። እንተኾነ፣ በ ዘይኮነ ኤፍ እዩ ዝወሃቦ፣ ኤፍ ፖለቲክ። እቲ ሳልሳይ ሓታት ዕቑባ ዘቕርቦ ጭብጥታትን ሰነዳትን ፖለቲካዊ ሽግር ከም ዘለዎ ዘረጋግጽ ምስ ዘይከውን፣ ንሽግርን መከራን ስቓይን ዝተቓልዐ ምዃኑ ምስ ዘየረጋግጽ፣ ንኣወጻጽኡ እውን ምስ ዘይኣምንዎ፣ እንተኾነ ኩነታት ሃገሩ ወይ ውልቃዊ ጥዕንኡ ኣስጋኢ ምስ ዝኸውን፣ ከምኡ እውን ድኽነት ዘጥቅዖን ኣብ ሃገሩ ምስ ዝምለስ ንስድራ ቤቱ ይኹን ንገዛእ ርእሱ ክኣሊ ዓቕሚ ዘይብሉ ምዃኑ ምስ ዝእመነሉ ሰብኣዊ ዕቑባ ይወሃቦ። ኤፍ ሁማኒቲ። ኤፍ ሁማኒቲ መኣስ እዩ ዝቕየር? ገደብ ግዜ ወይ ቅድመ ኩነት ኣሎ ድዩ? ممكن يكون الشخص يعني يحمل الإف السياسي أو الإف الإنساني أكثر من 20 سنة، ما في قانون بالتغيير، إلا إذا كان في ብሕጊ ዝተወሰነ ገደብ ግዜ የብሉን። ክሳብ 20 ዓመታት እውን ክሕዞ ይኽእል። እንተኾነ ቅልጡፍ ምውህሃድ ምስ ዘርኢ፣ ማለት ኢንተግሬት ምስ ዝገብር፣ ከምኡ እውን ካብ ሶሻል ነጻ ኮይኑ ነፍሱ ምስ ዝኽእል፣ ኣብ ውሽጢ 5 ዓመት ቤ ክወሃቦ ይከኣል። ምምሃር ቋንቋን ካብ ደገፍ ነጻ ምዃንን ግን ከም ቅድመ ኩነት እዩ ዝቕመጥ። ንሓተቲ ዕቑባ ዝወሃብ ቤ ካብ ሰብ ናብ ሰብ ወይ እውን ካብ ጉዳይ ናብ ጉዳይ ዝኾነ ይኹን ፍልልይ ከም ዘይብሉ ዝገለጸ ጠበቓ ጣርቕ ሓሰን፣ ዘይተጸበይዎ ወረቐት ምስ ዝወሃቦም ወይ እውን ሕቶኦም ምስ ዝንጸግ ይግባይ ክብሉ ናብ ቤት ጽሕፈቶም ዝመጹ ክሳብ ክንደይ ይዕወቱ ኢልና እውን ተወኪስናዮም። والله، هو طبعا بالنسبة مهم جدا لأي محامي إذا اشتغل قضايا حول بلد معين يفهم تاريخ هذا البلد اللي بيدافع عنه، يفهم، يكون متابع لأخباره، يكون عنده ሓደ ጠበቓ ንሓደ ጉዳይ ክሕዝ እንከሎ ኣዝዩ ኣገዳሲ ዝኾኖ ብዛዕባ መበቆላዊ ሃገር እቲ ዕቑባ ሓታቲ ክፈልጥ ክኽእል ኣለዎ። ንጹር ሓበሬታን ጭብጥታትን ክህልዎ ዘኽእል ምንጪ ሓበሬታ ክህልዎ ይግባእ። እዚ እቲ ቀንዲ መዕወቲ ጉዳይ ጠበቓታት እዩ። ንዓይ ኣዝዩ ሓጊዙኒ እዩ ዝብሎ፣ ኣብ ጉዳይ ኤርትራውያን ስደተኛታት ቅድሚ እዚ ብሰንኪ ሃገራዊ ኣገልግሎት ዝወሃብ ወረቓቕቲ እየ ጀሚረ። ንኹሉ ኤርትራዊ ካብ ሃገሩ ብሰንኪ ሃገራዊ ኣገልግሎት ዝወፀ ሕቶ ዕቑብኡ ተቐባልነት ክረክብ ኣለዎ ኢለ ይካታዕ ነይረ። ገና ኣብ 2004 ጉዳይ ኤርትራውያን ስደተኛታት ተቐባልነት ከይረኸበ እቃለስን ሕቶ ይግባይ ይሰርሓሉን ነይረ። ብደረጃ ኤውሮጳ ኣብ 2004 ብሆላንድ ጀሚሩ ተቐባልነት ክሳብ ዝረክብ ንነዊሕ ተጓዒዝናን ተኻቲዕናን። ሃገራዊ ኣገልግሎት ኣብ ኤርትራ ዘሎ ውርደትን ስቓይን ምዃኑ ብዘይ ገደብ ንምሉእ ዕድሜኻ ኣገልጋሊ ክትከውን ኣይከኣልን እዩ ኢልና። እቲ ነዚ ኣገልግሎት ተቐቢሉ ዝሰርሓሉ ምርጫ እዩ። እቲ ዝነጸጎን ካብኡ ዝረሓቐን ዘምለጠን ከኣ መሰል ምርጫ ስለ ዘለዎ ተቐባልነት ክረክብ ኣለዎ። ሃገራዊ ኣገልግሎት ነጺግካ ኣብ ኤርትራ ክትነብር ስለ ዘይከኣል ድማ ብዘይ ሕጋዊ መንገዲ ክስደድ ይግደድ እዩ። ንሃገሩ እንተተመሊሱ ዘንጸላልዎ ሓደጋ ከቢድ ብምዃኑ እምበኣር ዕቑባ ምስ ዝሓትት ተቐባልነት ክረክብ ኣለዎ። ምዚ ጭብጥታት ሓደ ጠበቓ ነቲ ኣብ ካልኦት ሃገራት ንኣብነት ዓዲ እንግሊዝ፣ ጀርመንን ካልኦትን ኣብ ኤርትራውያን ስደተኛታት ኣተኲሩ ዝወፅእ ሕግታትን ኣዋጃትን መርበብ ሓበሬታታትን ጽሑፋትን ከንብብን ክሰምዕን ኣለዎ። ኣነ ካብዞም መሳርሕተይ ዝፈልየኒ እንተሃልዩ ዓረብኛ ስለ ዘንብብን ዝሰምዕን እኹል ምንጪ ሓበሬታ ኣለኒ። ከምዚ ዝተጠቕሰ ምንጪ ሓበሬታ ዘለዎ ዘቕርቦ ሕቶ ይግባይ ንዝወሃብ ኣሉታዊ ውሳነ ስለ ዝብድሆ ድሕሪ ክልተ ሰለስተ ግዜ ዝርአ ዝእምን ጭብጥታት ብቤት ፍርዲ ተኣማንነት ንኽትረክብ ይሕግዝ። ምኽንያቱ ካብኣቶም ንላዕሊ ዝእምን ጭብጥታት ሒዝካ ምቕራብ ኣብ ቀጻሊ ስራሕካ ኣዝዩ እዩ ዝጸሉ። ኣብዚ ግዜ እዚ ፖለቲካዊ ሰልፍታት ስዊዝ ዝካትዕሉ ምስ ዋሕዚ ስደተኛታት ብሓፈሻ ኣብ ኤርትራውያን ሓተቲ ዕቑባ ድማ ብፍላይ ዘተኮረ ሕቶታት ኣሎ። ኣብ ሕግታት ሓተቲ ዕቑባ ኤርትራውያን ዝተገብረ ለውጢ ኣሎ ድዩ? الموضوع معقد شوية، لكن باختصار، إنه العدد طالبي اللجوء من أريتريا مقارنة بالدول الأخرى في سويسرا كبير وملفت وملاحظ. ويعني ቁሩብ ዝተሓላለኸ እዩ። ብሕፅር ዝበለ መልክዑ ክግለጽ እንተኾይኑ ኤርትራውያን ሓተቲ ዕቑባ ምስ ካልኦት ጎረባብቲ ሃገራት ክነጻጸር እንከሎ ኣብ ስዊስ ብዙሓት እዮም። ኣተኩሮ ዝስሕብን ክትካትዓሉ ዘገድድን እዩ ድማ። ብተወሳኺ ገለ ፖለቲከኛታት ኣባላት ገለ ፖለቲካዊ ሰልፍታት ልክዕ ንምዃን የማናውያን ፖለቲካዊ ሰልፍታት ብዙሓት ስድራ ቤታት ዝጥርንፍን ዝርጋሐ ዘለዎም ብዙሕ ኤርትራውያን ሓተቲ ዑቕባ ምስ ሕብረተሰብ ስዊስ ንምውህሃዶም ወይ ኢንተግሬት ንምግባር ከቢድ እዩ። ዝበዝሑ ካብኣቶም ከኣ ኣይሰርሑን እዮም። ኣብ ኣገልግሎት ማሕበራዊ ድሕነት ማለት ሶሻል ይምርኮሱ ካብ ዝብል ተበጊሶም ኣብ ቁጠባ ሃሳዪ ጽልዋ ክህልዎም እዩ ዝብል ምጉት ብምልዓል ኣብ ኤርትራ ኣብ ባይታ ንዘየለ ለውጢ ክፈጥሩ ጽዒሮም። ኣብ ፈደራላዊ ቤት ፍርዲ ጸቕጢ ብምፍጣር ንጉዳይ ኤርትራውያን ስደተኛታት ክልውጥዎ ይጽዕሩ። ሃገራዊ ቤት ጽሕፈት ስደተኛታት ስዊስ ነዚ ንምርግጋጽ ንኤርትራ ልኡኻት ብምስዳድ ላህመታዊ ዳህሳስ ገይሩ። እቶም ዝተላእኩ ክልተ ሰባት ምስ ቤት ጽሕፈት ስደተኛታት ኤርትራን ገለ ላዕለዎት ሰበ ስልጣን መንግስትን ተራኺቦም። ኣብ መወዳእታ ዘቕረብዎ ጸብጻብ ጉዕዞኦም ድማ ካብ ኤርትራ ዝተሰደደ ወይ ዝወፀ ኩሉ ይኮነን ንኤርትራ ምስ ዝምለስ ሓደጋ ዘንጸላልዎ። ንኣብነት ካብ ኤርትራ ሃገራዊ ኣገልግሎት ቅድሚ ምኻዱ ዝወፀ ወይ ትሕቲ 18 ዓመት ምስ ዝኸውንን እቲ ዝጥለብ ከፊሉ ንዓዲ እንተተመልሰ ዝኾነ ሽግር ኣየጓንፎን እዩ። ክመሃርን ክሰርሕን ይኽእል ዝብል ትሕዝቶ ነይርዎ። ከም ኣብነት ዘምጽእዎ ድማ ገለ ካብ እስራኤል ዝተመልሱ ብምጥቃስ ኣብ ርእሲ ከተማ ኣስመራ ከይተረፈ ብዘይ ዝኾነ ሽግር ይሰርሑን ይመሃሩን ዝብል ጸብጻብ ኣቕሪቦም። ብንጹር ንምቕራቡ ሓደ ኤርትራዊ ኣባል ሰራዊት ኮይኑ ካብ ኣሃድኡ ብምኹብላል ንስደት ምስ ኣምርሐ ንኤርትራ ምስ ዝምለስ መከራን ስቓይን ከጓንፎ ስለ ዝኽእል ናይ ዕቑባ ሕትኡ ቅቡል ክኸውን ኣለዎ ኢሎም። ክሳብ ሕጂ እውን ይስራሐሉ ኣሎ። እቶም ምስ ሰራዊት ዝኾነ ርክብ ዘይነበሮም ካብኦም ዝጥለብ ኣማሊኦም ንሃገሮም ምስ ዝምለሱ ዘጓንፎም ሽግር የብሎምን ኢሎም። ዝበዝሓ ደቂ ኣንስትዮ እውን ተሳተፍቲ ይኮናን ይብሉ። እንተኾነ እቲ ዘምጽኦ ጸብጻብ ብዙሕ ተገራጫውን ብዙሕ ተቃውሞ ዘለዓዓለን ነይሩ። ምስ ጸብጻባት ሰብኣዊ መሰላት ዝተፈላለየ ኣህጉራዊ ትካላት ዝጻረር እዩ። ንሕና ከም ጠበቓታት እውን ነዚ ጸብጻብ እዚ ምሉእ ብምሉእ ነጺግናዮ ኢና። ኣብ ሕቶ ይግባይ እውን ነልዕሎን ንካታዐሉን ኢና። ምኽንያቱ ሻራ ዝሓዘ ጸብጻብ እዩ። ብክልተ ሰባት ዝተበገሰን ኣብ ትሕቲ ምሉእ ቁጽጽር መንግስቲ ኤርትራ ዝተኻየደን ነፃ ምንቅስቃስ ዘይነበሮን ነፃ ኮይኖም ህዝቢ ከዘራርቡ ሆስፒታላት፣ ኣብያተ ማእሰርትን ወተሃደራዊ ማዕስከራትን ክበጽሑ ዘይተፈቕደሎምን እዮም ነይሮም። ከምዚ ዓይነት ጸብጻብ ስነ ፍልጠታዊ ኣገባብ ዝተኸተለ ዘይኮነ ውልቃዊ ተመስጦን ስምዒትን ዝደፍኦ እዩ። ካብዚ ተበጊሳ በርን ንኤርትራውያን ናብ ሃገሮም ንምምላስ ውሳኔታት ከተሕልፍ ፈቲና። ብወገንና ተቐባልነት የብሉን፣ ነጺግና ኢና። እንተኾነ ንሓደ ኤርትራዊ ካብ ኤውሮጳ ቀጥታ ንሃገሩ ምምላስ ከም ዘይከኣል እቲ እንኮ መንገዲ ብምድሪ ካብ ሱዳን ንኤርትራ ምዃኑ ወሲኖም። ነዚ ጉዳይ እዚ ቤት ፍርዲ ገና ናይ መወዳእታ ውሳኔ ኣይሃበሉን። ኣብ ዝሓለፈ ወርሒ ታሕሳስ ካብ ፌደራላዊ ቤት ፍርዲ ውሳነ ክወሃብ ትጽቢት ነይሩ። ሕጂ እውን ኣብ ወርሒ የካቲት ክወሃብ ትጽቢት ኣለና። ኣብ ኤርትራ ዝመጸ ለውጢ ስለ ዘየለ ድማ ንረብሓ ኤርትራውያን ስደተኛታት ክኸውን ተስፋ ንገብር። ዕቑባ ዝረኸቡ ስደተኛታት ስድራ ቤቶም ኣብ ምምጻእ ወይ ከዓ ኣብ ምጥርናፍ ብዙሕ ምድንጓያት ይረአ ኣሎ እሞ ኣብ ሕጊ ምጥርናፍ ዝተገብረ ለውጢ ኸ ኣሎ ድዩ? ما في تغيير القانون كما هو، لكن أصبحت السلطات أكثر، يعني، حدة وأكثر حرفية في أن تنظر للطلبات هذه، تفحصها فحص دقيق، باعتبار أنه حصلت حالات أنه ኣብ ሕጊ ዝተገብረ ምቅያር ወይ ለውጢ የለን። እንተኾነ ዝምልከቶም ኣካላት ብዙሕ መስቀላዊ ሕቶታትን ዓሚቕ መጽናዕትን ይገብሩ። ምኽንያቱ ገለ ዕቑባ ዝረኸቡ ስደተኛታት ንኣሕዋቶምን ኣዝማዶምን ከም መጻምድቶም ወይ ውላዶም ብምምዝጋብ ምስ ኣምጽኡ ገለ ካብኡ ተቓሊዑ። ስለዚ ዝምልከቶም ኣካላት ኢሚግሬሽን ንዝቐረበሎም ጉዳያት ኣጸቢቖም ከጻርይዎን ከጽንዕዎን ተገዲዶም። እቲ ዘድሊ መረጋገጺታትን ሓበሬታን ምስ ተረኽበዩ ድማ እቲ ሕቶ መልሲ ዝረክብ። እንተኾነ ብሰንኪ ዝግበር ምጽራይ ግዜ ይመጥጥ። ኣብዚ ክፍለጥ ዘለዎ ሓደ ወይ ሓንቲ ኤርትራዊ ወይ ኤርትራዊት መጻምድቱ ወይ መጻምድታ ብሕጋዊ መንገዲ ክመጽእ እንተኾይኑ እቲ ሕጋዊ መርዓ ዋላ እውን ሃይማኖታዊ ይኹን ኣብ ኤርትራ ዝኾነ ክኸውን ኣለዎ። ኣብ መበቆላዊ ሃገርካ መርዓ ጌርካ ብሓደ ትነብር ዝነበርካ ክትከውን ኣለካ። ኣብ ሃገርካ ዘይኮነ ንኣብነት ሱዳን ወይ ኢትዮጵያ ዝተመራዕዖኻ እንተኾይንካ ሕጊ ኣየፍቅደልካን እዩ። ምኽንያቱ በዓልቲ ቤትካ ወይ በዓል ቤትካ ኣብቲ ዝነብረሉ ሃገር ንኽነብር ዘሸግሮ የብሉን እዩ ዝብል ሕጊ። ከምዚ ዓይነት ኩነታት ምስ ዝህሉ ብኣብያተ ጽሕፈት ካንቶናት ክምለስ ይከኣል እዩ። ካብ ደገፍ ማሕበራዊ ድሕነት ወይ ሶሻል ነጻ ምስ እትኸውንን እኹል መንበሪ ምስ ዝህልወካን ብቐሊሉ ክጥርንፋኻ ተኽእሎ ኣሎ። ብመርዓ ዝርከብ ወረቐት ከ ሕጉ እንታይ ይመስል? ንኣብነት ወረቐት ዘለዎ ወይ ዘለዋ ምስ ወረቐት ዘይብሉ ወይ ከኣ ዘይብላ መርዓ እንተፈጸሙ ተመሳሳሊ ወረቐት ናይ ምርካብ ዕድል እንታይ ይመስል? هذا القانون أصبح ملغي، بالذات فيما يتعلق باستحقاقه للجوء. يعني هي الزوجة ممكن تاخذ نفس الورق عن طريق الكانتون. እዚ ሕጊ እዚ ተሰሪዙ እዩ። እንተኾነ ምስ ስራሕን ርእስኻ ምኽኣልን ተዛሚዱ ብመንገዲ ካንቶናት ይወሃብ እዩ። ይኹን ደኣ እምበር ፓስፖርት ስደተኛ ኣይወሃባን እዩ። ምኽንያቱ ከምቲ ኣቐዲመ ዝጠቐስክዎ ኣብ መበቆላዊ ሃገሮም ዝተገብረ መርዓ ስለ ዘይኮነ። ይኹን እምበር እቲ ዝተመርዓወቶ ወይ ዝተመርዓዋ ውሩይ ፖለቲከኛ ወይ ተቃዋሚ ኮይኑ ብሰንኩ ክትእሰርን ክትሳቐን ከም እትኽእል እንተተኣሚኑላ ይፍቀደላ እዩ። ብቐሊሉ ከም ዘይርከብ ግን ክፍለጥ ኣለዎ። ንይግባይ ካብ ዝመጸካ ጉዳያት ኣብ ጭብጥታቱ ብምጥርጣር ወይ እውን ድኹም ኮይኑ ተራኢካ ካብ ፈለምኡ ዘይተቐበልካዮ ኣሎ ዶ? كتير، يعني أنا رفضت قضايا كتير إنه يعني أعمل استئنافات في بعض القضايا باعتبار إنه إذا كنت إنه شايف إنه القضية دي ما عندها درجة ما من القبول أو ممكن يقبلوها من المحكمة، فبرفض آخذ الاستئناف. وتقريبا أنا برفض 50% من القضايا اللي بتتقدم لي. لأنه للأسف أنا ما أعرف ብዙሕ ኣሎ። ድኽመታቱ ጉሉሕ ኮይኑ ምስ ዝረኣየኒ ብጋህዲ እየ ዝነጽጎ። 50% ክብል እኽእል። ዘገርም እዩ። ብዙሓት ሕቶ ዕቑባ ዘቕርቡ ስደተኛታት ብፍላይ ድማ ኤርትራውያን ክትኣምኖም ዘጸግመካ ጌጋታት ይፍጽሙ። ኣብ መንጎ ቀዳማይን ካልኣይን ኢንተርቪው ዝፍጠር ፍልልያት ንኽትገልጾ እውን ዘጸግም እዩ። ሓደ ብኣካል ተሳቲፈዮ እየ ወይ ብኡ እየ ሓሊፈ ዝብል ሰብ ከመይ ኢሉ እዩ ክንድኡ ጌጋ ዝፍጽም? ዘደንጹ እዩ። ሓደ ካብ ኤርትራ ከመይ ጌርካ ወጺእካ ተባሂሉ ዝተሓተተ ኣብ ቀዳማይን ካልኣይን ኢንተርቪው ዝተፈላለየ ታሪኽ ዘዘንቱ እንተኾይኑ ኣብ መንነቱ ክሳብ ዝጠራጠርዎ እዩ ዝገብሮም። ስለዚ ዝኾነ ኤርትራዊ ዝህቦ ሓበሬታ ቅኑዕን ዘየጠራጥርን ክኸውን ኣለዎ። ብፍላይ እታ መወዳእታ ሰዓት ካብ ኤርትራ ዝወጻእካላ እንታይ ከም ትመስል ንጉዕዞኻ ዘእምን ስእሊ ክተቐምጠሉ ክትክእል ኣለካ። ብኸመይ ወጺእካ፣ መን ሓጊዙካ ብዘይ ሕብእብእ ክትገልጾ ክትክእል ኣለካ። ዝበዝሐ ኤርትራዊ ብዘይ ሕጋዊ መንገዲ ወጺኡ። ሓደ ኤርትራዊ እቲ ካብ ኤርትራ ዘውጽኦ ናይ መወዳእታ ጉዕዝኡ ብዘየጠራጥር መንገዲ ኣብ መንጎ ቀዳማይን ካልኣይን ኢንተርቪው ብዘየጠራጥርን ፍልልይ ብዘይብሉን ክገልጾ እንተኽኢሉ ብውሕዱ ኤፍ ፖለቲክ ከውህቦ ይኽእል እዩ። ናይ መወዳእታ ሕቶ ንኣቶ ጣርቕ ሓሰን፣ ኣብ ንኡስ ዕድሚኦም ዝመጹ ወይ እውን ኣብዚ ዝተወልዱ ቆልዑ ወለዶም ኤፍ ሂማኒቲ ምስ ዝወሃቦም ዕድሎም ምስ ወለዶም ጥራይ ዝተኣሳሰር ድዩ ወይስ ይፍለ እዩ? بالنسبة للأطفال اللي جو كأطفال أو اتولدوا هنا أو جو في مرحلة مبكرة من حياتهم ويعني مارسوا تعليمهم أو يعني واصلوا تعليمهم في سويسرا وأعمارهم دخلوا في التين ايجرز، مهم جدا حتى لو أهلهم كانوا بياخدوا السوشيال ብንኡስ ዕድሚኦም ስዊስ ዝኣተዉ ወይ እውን ኣብዚ ዝተወልዱ ግን ከኣ ወለዶም ኤፍ ሂማኒቲ ዘለዎም ምስ ዝኾኑ ኣብ ቲን ኤጅ ምስ ኣተዉ ብውልቆም ወረቐቶም ንኽቕየረሎም ሕቶ ከቕርቡ ኣለዎም። ወላ እውን ወለዶምን ብምሉእ ስድራ ቤትን ካብ ኣገልግሎት ማሕበራዊ ድሕነት ማለት ሶሻል ዘይተገላገሉ ይኹኑ። ወረቐቶም ዝሓሸ ክኸውን ክሓቱ መሰል ኣለዎም። ምኽንያቱ ተወሳኺ ትምህርትን ስራሕን ንኽረኽቡ ወረቐቶም ኣገዳሲ ተራ ስለ ዘለዎ። ዝበዝሐ ኣብያተ ጽሕፈት ኢሚግሬሽን ካንቶናት ወይ ኣብያተ ፍርዲ ካንቶናት ነዚ ሕቶ እዚ ይቕበልዎ እዮም። ግን ብውልቂ ክኸውን ኣለዎ። ዕድሚኦም ካብ 12 ንላዕሊ ክኸውን ኣለዎ። እዚ ዕድመ እዚዩ ሞያዊ ትምህርቲ ንኽትረክብ እትብገሰ። عجب في النوخ. ዝኸበርኩም ሰማዕትና፣ መደባት ሬድዮ ብርሃን ኢኹም ትከታተሉ ዘለኹም። መደባት ሬድዮ ብርሃን ካብ ከተማ ዙሪክ ስዊዘርላንድ ዝፍኖ ዝተፈላለየ ናይ ኢንተግሬሽን መደባት ዘቕርብ ሬድዮ እዩ። መደባትና ገና ኣይተዛዘመን። ግርማይ ኣስፍሃ ዓንቂ ኢንተርናሽናል ሰብ ትብል ግጥሚ ሒዝልና ቀሪቡ ኣሎ። ቅድሚ ናብ ዓንቂ ምባለይ ግን ዓብዱታ ግጥሚ ጽቡቅ ጌርካ ትፈልጣ ኢኻ። እወ፣ ኣነ ካብቶም ግጥሚ ዘድንቑ ብቋንቋ ብሌንን ትግረን ኮይኑ እምበር ገለ እውን ምጽሓፍ ዝፍትኑ ሓደ እንድየ። እዛ ኢንተርናሽናል ሰብ ጥራይ ዘይኮነ ናይ ግርማይ ኣስፍሃ ዓንቂ ብዙሕ ብፍላይ ምስ ካብ ሕብረተሰቦም ወፂኦም መንነቶም ከጥፍኡ ከይተረድኦም ንዝፅዕሩ ሰባት ዘመሓላልፎ መልእኽቲ ሓያል ስለ ዝኾነ ኣዝየ ዘድንቆ። እዛ ኢንተርናሽናል ሰብ ትብል ከዓ ሓደ ኣብ ባሕሪ ናይ መንነት ጠሊቑ ልክዕ ናቱ መሪፁ ክወፅእ ዘይከኣለ ምሕምባስ ንዘይከኣለ ስለ ትገልጽ፣ ምዛ ሎሚ ዘቕረብናያ ንኢንተግሬሽን ትምልከት ትሕዝቶ እውን መልእኽቲ ስለ ዘለዋ ኣዝያ ኣገዳሲት ኮይና ትስማዓኒ እሞ፣ እስከ ስማዓና ግርማይ ኣስፍሃ። እንታይ እቲ ኢንተርናሽናል ሰብ ከም ትርጉምሲ ሕጂ ሓላው ስጡሕ ቆጻር ገያሾ ትብል ኣላ፣ ንተሳቐኒ ነቶም ኣባርሆም ዝውዕሉ እሞ እንታይ በጊስካ ዓንቂ? እወ፣ ብሓፈሽኡ ከም ልክዕ ክገልጻ ጸኒሑ ሕጂ ነዛ ኢንተርናሽናል ሰብሲ ከምቲ ክብለኒ ዝጸንሐ ዓብዱ እንድያ እታ ትሕዝቶኣ። ብሓፈሽኡ ግን ሰብ መለለይ ክህልዎ ኣለዎ። መለለይ ክህልወካ ኣለዎ። ብባህሊሲ መለለይ ክህልወካ ኣለዎ። መለለይ እንተስኢንካሉ ግን፣ ናይ ኤርትራዊ መለለይ የብሉን፣ ናይ ሱዳናዊ መለለይ ዘይብሉ፣ ናይ ስዊዛዊ መለለይ ዘይብሉ፣ ናይ ዝኾነት ሃገርን ህዝብን መለለይ ዘይሓዘ መንእሰይ ወይ ንዕኡ ዘይመስል እንተርኢኻዮ ኢንተርናሽናል ኢኻ ክትብሎ ትኽእል። ናይ ኩሉ ባህሊ ጠሚሩ ዝተሓዋወሶ፣ ናይ ላዕሊ ክዳኑ ኣከዳድንኡ ናይ ህንዲ፣ ታሕተዋይ ስርኡ ናይ ካልኦት ናይ ኣፍሪቃ፣ ጨጉሩ ናይ ንኤርትራ ዝውክል እንድሕር ኮይኑ፣ ኣከዳድንኡ ከዓ ንስዊዝ ዝውክል ፍርቁ ፍርቁ። እዚ እንታይ እሞ ክትብሎ ኢኻ? ከምዚ ጉዚ ዝተመቓቐለ ባህሊ ሒዙ ስለ ዝኸይድ ዘሎ ረኣይዎም። ኣነ ካብ ምንታይ ሕጂ ዝብገስ? ኣንታ ረኣይዎም ነዞም ኤርትራውያን እንታይ እዮም መሲሎም ዘለዉ? ኣብዚ ባህልና ትሪእዎም ኣለኹም እዞም ኤርትራውያን ይብሉ። ሓደ ሓደ እዋን እኮ ንመን ንመስል የጠራጥረካ እዩ። ምክንያቱ ኣብ ኤርትራ ከለና ኣነ ክሪኦም ከለኹ ከምኡ፣ ኣሃ፣ ኣብ ኤውሮጳ ዘሎ ሰብ ከምኡ እዩ ዝኽደን ማለት እዩ ኢልካ ትሓስብ። ኣብዚ ኤውሮጳ መጺና ምስ ረኣናዮ ከዓ እዞም ደቂ ዓዲ ከዓ ከምኡ ይኮኑ። ከምኡ ዝኽደን የለን፣ ከምኡ ጨጉሩ ዝገለ ዝገብር የለን። ሕጂ ኣነ ሕጂ በይነይ ክኸውን ከለኹ ንመን ዳ ኢና ንመስል? ንመን ዳ እዮም ዝመስሉ እዞም መንእሰያትና ይብል። ንሱ እዩ፣ ንመን ዳ ኣልና መሲልና ዘለና? እዚኦም እዚ ምናልባት ኢንተርናሽናል እዩ፣ እዚ ሕውስዋስ ስለ ዝኾነ ብኸምኡ እየ ኢንተርናሽናል ጠቒሰ። ዓለም ለኻዊ ክብሎ ምኸኣልኩ ገለ ምበልኩ፣ ግን እታ ገለፂት ቃልሲ ኢንተርናሽናል ኩሉ ሰብ ዝርድኦ ስለ ዝኾነት እየ ከምኡ ኢለ ማለት እዩ። ብሓፈሽኡስ ንሳ እያ እታ ሰብ ኣብ ዕላምኡ ክኣቱ ኣለዎ ኩሉ ግዜ። ክልተ ምጥሓል ኣሎ ኢለ እየ ዝግምት ኣነ። ክልተ ምጥሓል ወይ ነብስኻ ትጥሕል ኣብቲ ባሕሪ ወይ ከዓ ዕላማኻ ኣብቲ ባሕሪ ኣጥሒልካ ነብስኻ ናብዚ ትመፅእ። ነብስኻ ናብዚ ምምፃእ ዕላማኻ ኣብ ባሕሪ ጥሒሉ ዋላ ሓንቲ ትርጉም የብሉን። ወይ ከዓ ምስ ዕላማኻን ነብስኻን ኣብ ባሕሪ ትጥሕል። ኩሉ ሓደ እየ ዝብሎ ኣነ። ኣብዚ ምስ መፀ ኣብዚ ዘሎ ውቅያኖስ ናይ ባህሊ መወዳእታ የብሉን። ከምዚ ክሕምብስ ዘይከኣለ ዝበሎ ዓብዱ ከምኡ ማለት እዩ። ካብዚ ባህሊ እዚ ክሕምብስ ዘይክኢልካ ከዓ ኣብኡ ትጥሕል ማለት እዩ። ውቅያኖስ ባህሊ ኣሎ፣ ውቅያኖስ ማይ ከዓ ኣሎ። ሕጂ እዚኦም ኢንተርናሽናል ንዕኡ ትምልከት እያ ማለት እዩ። ሕራይ በል ናብኣ ነብል እስኪ። ኢንተርናሽናል ሰብ። ኤርትራዊ እየ ኣነ በዓል ክቡር ወግዒ። ኣነኸ ኣይትበለኒ ንስኻስ እንድዒ። ከማይ እንተበዝሑኻ ባህሎም ዘገድሶም፣ ኣነኸ ኣይትበሎም እንድዒ እያ መልሶም። ዋላ እንተወዓልካ ጨጉርኻ ክትጠዊ፣ መለለዪ ይብልካን ቅንጣብ ኤርትራዊ። ዓይኒ እቲ ህዝቢ፣ ንስኻ ግን ሓመድ፣ ንስኻ ስርኤል፣ እቲ ሃገር ከርመድ፣ ምስ ኤርትራን ህዝባን ደኣ ብኸመይ ትዛመድ? ኣይኮነንዶ ንኸበሳን ንቖላን፣ ኣይኮነንዶ ንህዝባን ንባህላን፣ ከም ሰብ እውን ንሰብ ኣይመሰልካን። መን ኣነ ኣይትበል፣ መንነት የብልካን። መንከ ክትበሃል? በየናይ ኣቃውማ? ቀደም ዘሕቐቐካ ኣሲዳት ዓውለማ። ዘይቫይበር ኣዴኻ፣ ኣቦኻ ካሜራ፣ ወደይ ኣይትጸበ ካብ ልሳን ኤርትራ። መን ምዃንካኸ እንታይ ኢልካዮ እንታውነት? ዞባኻ ፌስቡክ፣ ሃገርካ ኢንተርነት። ተሰቆር እንደ ግዳ፣ ንኣእዛንካ እንኩሎ፣ ኳሌታኻ ትኸል፣ እዝኒ ኣድጊ ምስሎ፣ ምልክት ግኑፋት እሞ፣ በጻብዕኻ ከኣል፣ መልሓስካ እናውጻኻ ሽዑ፣ 1000 ግዜ ተሰኣል። ነብሪ ምሰለሎም፣ ቆርበትካ ወቅጦ፣ ጨበራ ይኹነልካ፣ ጨጉርኻ ለብጦ። ነቲ ትክ ህድሞ እምበኣር ከኣ፣ ቀይርካዮ ብሪሻን፣ መጥምጥ እንታይ ግድኻ፣ ተዓጠኖ ሽሻን። ንስኻስ ማይ ኢኻ፣ ወላዲትካ ኣይትምከን፣ ሽጋራ መወጽካ፣ ጥጦኻ ኣይንከን። ኪድ ኣይትረኣየኒ፣ ዳመንኡ ዘርጊ፣ ክርዳድ ሕብረተሰብ ኣይዘርኢ ኣይሓድጊ። ኣብ ስራሕን ምህሮን ዘጥፈአ እምንቶ፣ ክንደይ ይህብኹም በዓል እንኮ ሕቶ። ውሽጡ ሓረሮ ክዳውንቱ ጻዕዳ፣ ጉልበቱ ዝኸሓደ ዘበናዊ ሁዳ፣ ካብ ኢድ ሰብ ዝጽበ ከም ህበይ መንጉዳ። ዝህሉል መዕነነይ ሸያጢ ዕድሚኡ፣ ብግዜ ዝቋመር ቀታል መጻኢኡ፣ ዝኸርዘዘ ፍጡር ዕዮ ዝጠረዞ፣ ብቓጻ ተመኽልዩ ትህኪት ዝገነዞ፣ ሃዳኒ ቅለት ናይ ጎደና ዝርዓይ፣ ሸውሃት ሃጸይነት ዝረኣያስ ንዓይ፣ ኣባል ዝሙት ክብረት ዝረሓቖ፣ ብዝረት ዓፊኑ ሕስረት ዝሰረቖ፣ ዕንዝራ ጽርግያ ዝተናዕቀ ጭፍራ፣ ብህበይ ዝምሰል ዝጎደሎ ጭራ። ኣንታ ጓሳ ባቡር ኣብ ናይ ባንሆፍ ፍሾ፣ ሓላው ስጡሕ ቆጻሪ ገያሾ፣ ስርኡ ዝመልቆ ተባዕታይ ብዳማ፣ ኣእጋሩ ዘጋሕትን ጋሕጣጥ ኣሳጉማ፣ ኣንታ ኣፈርክቡ ተሓንጋጢ ሳንጣ፣ ሻርባ ተጎምጒሙ ንመዓልካ ሸጣ። ዘይብሱል ዕላሉ ኣንደበቱ ጥረ፣ መደበር ሕሜታ መኻዚኖ ወረ፣ ስጋ ብስጋ እምበር ሓሳብ ዘይተፈጥሮ፣ ክብ ተበለ ወትሩ ትሕቲ ዜሮ። ማሕዩር ድንቁርና ኣጽቢቡ ዝመቕሖ፣ ድንጉር ዝብኢ ኣብ ቅርዓት ዝወግሖ። ፈረስ ድንቁርና ካብ ፍልጠት ዝርሕቕ፣ ትፋእ ሕብረተሰብ ጽራርያ ማይ ብሒቕ። ፈሓሲ ጨጉሩ ወትሩ ተካል ፋሉ፣ ቆራጽ ቀጻልነት በታኺ ማሕዘሉ፣ ካብ ህላወ ምንባር ኦፍሳይት ዝወጸ፣ መቓብር ጸዊዕዎ ካብ ማህጸን ዝመጸ፣ ሰባር ወለዶ ምስ ነቓዕ ዝዋሰብ፣ ዋና ይብልካ ናታ ኢንተርናሽናል ሰብ። ኣብ ዝተፈላለየ ኩርናዓት ዓለም ብምዃን መደባት ሬድዮ ብርሃን ኣብ ምክትታል እትርከቡ ዝኸበርኩም ሰማዕትና፣ ንሎሚ ተዳልዩ ዝነበረ ትሕዝቶታትና ኣብዚ ክንዛዝም ኢና። ኣብ ዝመጽእ ወርሒ ክሳብ ብንራኸብ፣ ምሳኻትኩም ዝጸናሕና ኣዳለውትን ኣቕረብትን መደብ ዓብዱ መሓመድ ዓንዱ፣ ሳባ ገብረ መስቀል፣ ግርማይ ኣስፋ ዓንቂ፣ ኣብ ሰራት ተወልደ ብምዃን ኢና። ደጊምና ብሽም ኩሎም ሰማዕትና መስገንና። ኣብ ዝመጽእ ወርሒ ብኻልእ ትሕዝቶ ክሳብ ንራኸብ ሰሰናዩ።